ልበይ ኣውዲቐ እውከሎ። ሃሎ፣ ሃሎ፣ ትሰምዑኒ ዘለኹም ብሩኻት? ኦኬ፣ ጎይታ ይባርኽኩም፣ ጎይታ ይባርኽኩም፣ ጎይታ ይባርኽኩም። ወዲ ኣምላኽ፣ እስማዕ እንድሕር ኣለኹ፣ ሓደ ሓደ ግበረለይ፣ ምኽንያቱ ብስልኪ ክንዛረብ ሓሲብና ኔርና። ደሓን፣ ሕጂ እቲ ማይክሮፎነይ ደሓን እንድሕር ኣሎ። ኦኬ፣ ጎይታ ይባርኽኩም። እሞ ሎሚ ብዛዕባ ናተይ ብዛዕባ ናተይ ህይወት ከዛርበኩም ሓሲበ፣ ከካፍለኩም ኢለ ጎይታ እቲ ግዜ ስለ ዝፈቐደለይ ንኣምላኽ የመስግኖ። ነዊሕ ግዜ ገይረ ናብ ፓልቶክ ከይኣተኹ፣ ገይሽ እውን ስለ ዝነበርኩ፣ ሎሚ ግን ኣምላኽ እዚ ግዜ ስለ ዝሃበኒ ንጎይታ የመስግኖ። ጎይታ ይባረኽ። ይባረኽ። እንድሕር ሰምዑኒ ኣለኹም፣ ሓደ ሓደ ግበሩለይ። ኦኬ። ኦኬ፣ ማይክሮፎን ሃይ ክገብሮ ክፍትን እየ። ኦኬ፣ ሕጂ ትሰምዑኒ ኣለኹም? ሕጂ ጽቡቕ ስማዕ ዘለኹ? ኦኬ። እሞ ኣምላኽ ይመስገን። እስከ ብሓንሳብ ንጸሊ እሞ፣ መታን ኣምላኽ ነቲ ዘድሊ ነገር መታን ክዛረቦ፣ ነቲ ዘድሊ ነገር፣ ኦኬ፣ ዓው ክብል እየ ቁሩብ። ሕራይ፣ ሕራይ፣ ጽቡቕ። ኣምላኽናን መድሓኒናን ነመስግነካ ጎይታ፣ ተባረኽ። ስላቲ ናይ ዘለኣለም ፍቕርኻ ነመስግነካ ጎይታ። ንስኻ ሓልዮትና ስለ ዝኾንካ፣ ኣምላኽና ስለ ዝኾንካ፣ ኣቦና ስለ ዝኾንካ፣ ሓውና ስለ ዝኾንካ፣ ረድኤትና ስለ ዝኾንካ፣ ስለ ዝወለድካና ብፍቕርኻን ብመንፈስካን ብቓልካን ከኣ ነመስግነካ ጎይታ። ሎሚ ኸኣ ከምቲ ሓንቲ መዓልቲ ኣብ ሆስፒታል ደቂሰ እንከለኹ፣ ከምቲ ቃል ዝኣተኹልካ ንዓኻ፣ ነቲ ንስኻ ዝገበርካለይ ዘበለ ነገር ኩሉ፣ ኣብ ዝኸኣልክዎ ቦታ፣ ኣብ ዝተረኸብክዎ ቦታ፣ ብዛዕባኻ ምስ ዝረኸብክዎ ሰብ ክዛረብ እየ፣ ክምስክር እየ ኢለ ቃል ዝኣተኽዎ፣ ሎሚ ነዚ ንኽገብር ከኣ ፍቓድካ ስለ ዝኾነ፣ ግዜ ስለ ዝሃብካኒ፣ ጎይታ የመስግነካ። ተባረኽ ኣምላኽ፣ ተባረኽ። ሎሚ ኸኣ ነዞም ዝሰምዑኒ ዘለዉ ኣሕዋተይን ኣሓተይን ጎይታ፣ ንስኻ እቲ ዘድልዮም ነገር ካብቲ ኣነ ዝዛረቦ መታን ንኽሰምዑ፣ መታን ንኽቕበሉ፣ ንእምነቶም ዘበልጽግ፣ ንህይወቶም ከኣ ዝቕይር፣ ዝልውጥ፣ ምስክርነቶም ሓፍ ዘብል ክኸውን፣ ሰላሞም መታን ንኽበዝሕ፣ እምነቶም መታን ንኽበዝሕ ጎይታ ይልምነካ። ስለዚ ብስም ጎይታ የሱስ ክርስቶስ እጽሊ ኣለኹ እሞ፣ ጎይታ ምሳና ይኹን፣ እቲ ቅዱስ መንፈስካ፣ ሰላምካ ኸኣ ይብዛሕ ኣብ ልቢ ኩሉ ሰብ። ብስም የሱስ ክርስቶስ፣ ኣሜን። ኣሜን በሉ እስከ ብሩኻት። ጎይታ ይባርኽኩም፣ ተባረኹ። የሱስ ጎይታ እዩ። የሱስ ክርስቶስ ትማልን ሎምን ንዘለኣለም ኣይልወጥን እዩ። ቃሉ ኸኣ ኣይልወጥን እዩ። የሱስ ፍቕሩ ኸኣ ኣይልወጥን እዩ። ጎይታ ይባረኽ። ሰላም ንኹልኻትኩም ብሩኻት። ኣምላኽ ይመስገን። ደቂ ኣምላኽ ስለ ዝኾንና፣ ብፍቕሩ ስለ ዝገዝኣና ኣምላኽ፣ ብወዱ ኸኣ ስለ ዝወለደና ንኣምላኽና ነመስግኖ። ጎይታ ይባረኽ። ኣነ ክሳብ ንነብሰይ ድዝክራ ዝፈልጣ ማለት እዩ፣ ኣብ ቤተክርስትያን እየ ዓብየ። ቤተሰበይ ሻሎም፣ ሻሎም ቅዱሳን፣ ይስማዕ ኣለኹ ዶ? ይስማዕ ኣለኹ? ካብ ሰዓት 8 ሕጂ ማለት እዩ፣ ክሳብ ሰዓት 10 እያ እታ ናይ ምስክርነት ግዜና። ከምቲ ዝሓበርኩኻ ድማ፣ ከይተሃወኽካ ኩሉ እቲ ትደልዮ፣ ከምቲ መንፈስ ኣምላኽ ዝረዳእካ ጌርካ መስክረልና። ዝመጽእ ዘሎ ሰንበት እውን ክንቅጽል ንኽእል ኢና። ካልኣይ፣ ፕራይቨት ካዕጸዎ ኢኻ፣ ገለ ዝርብሹ ስለ ዘይሰኣኑ፣ እቲ ፕራይቨት ካዕጸዎ ኢኻ፣ ብሩኽ ሓወይ። ኣጆኻ ፓስተር ሓወይ፣ ጸገም የለን። እግዚኣብሔር ይመስገን። ክብሪ ኩሉ ንኣምላኽ ይኹን። የሱስ ጎይታ እዩ። እተን ዝሓተካ ሕቶታት ክልተ እየን ማለት እዩ፣ ከምቲ ንኹሎም ኣሕዋተይ ዝሓቶም። መጀመርያ ቅድሚ ኣብ ጎይታ ዝነበረካ ህይወት፣ ድሕሪኡ ድማ ኣብ ጎይታ ምስ መጻኻ ክሳዕ ሕጂ ዘሎ ህይወትካ ማለት እዩ። ከምቲ መንፈስ እግዚኣብሔር ዝመርሓካ ጌርካ መስክረልና። ኢየሱስ ክርስቶስ ጎይታ እዩ። ኢድካ ክርኢ ሕጂ ፓስተር ሓወይ። ሬድ ዝሃብኩኻ ስለ ዘይሰማዕካኒ ኢኻ ማይክ ሓንሳእ ኢለካ ነይረ። ሕጂ ኢድካ ሓፍ ኣብል እሞ ፓስተር ሓወይ ማይክ ክበካ እየ። ኦኬ፣ እግዚኣብሔር ዕዚዙ ይባርኽካ። ማይክን መንፈስ ቅዱስ ንዓኻ። ኦኬ፣ ጎይታ ይባረኽ። ትሰምዑኒ እንድሕር ኣለኹም ሓደ ሓደ ግበሩለይ ፕሊስ። ትሰምዑኒ እንድሕር ኣለኹም? እወ። ኦኬ፣ ኦኬ። ይቕሬታ፣ ብርኽቲ ሓፍተይ፣ ምኽንያቱ ነዊሕ ግዜ ስለ ዘይነበርኩ ኣብዚ ሩም፣ ምናልባት ኣይተረዳእኩኽን፣ ሶሪ። እሞ እቲ ሕቶ ግልጽ እዩ ዘሎ። ጎይታ ይባረኽ። ኣነ ንነብሰይ ክሳብ ዝፈልጣ መቸስ፣ ቆልዓ ከለኹ ኣብ ቤተክርስትያን እየ፣ ካብ ሳንደይ ስኩል ጀሚረ ኣብ ቤተክርስትያን እየ ዳርጋ ዓብየ ማለት ይከኣል። ወለድና ኩሎም ኣመንቲ እዮም። ምስ ጎይታ ኢና ዘለና፣ ቤተሰብና ኩሉ። እሞ ካብ ቁልዕነትና ጀሚርና፣ ማለት፣ ኣቦይ ኣነ ቆልዓ ከለኹ ዓሪፉ ማለት እዩ። ብድሕሪኡ እቲ ኣብ ፋሚሊና ኣርባዕተ ኣወዳት፣ ኣርባዕተ ኣዋልድ ኢና ዘለና። እቲ ምዕባይ ሓውና ከም ኣቦ ኮይኑ ንኹልና የዕብዩና ማለት እዩ። ኣነ ሕጂ ካብቶም ሸሞንተ ሻብዓይ እየ ዘለኹ። ማለት፣ እቲ ዓቢ ሓውና ኸኣ ብዕድመ እንድሕር ተራእዩ ከም ኣቦይ ክኸውን ይኽእል ማለት እዩ። ከም ሓቂ ኸኣ ኣቦ ኮይኑ ዘዕበየና እሱ እዩ። ሕጂ እስማዕ ደለኹ፣ እስማዕ ደለኹ፣ ማይክ ትብሉኒ ኣለኹም፣ እስማዕ ደለኹ ሕጂ? ኦኬ። ኣብዚ እዋን እዚ፣ እቲ ዓቢ ሓውና ከም ኣቦ ኮይኑ የዕብዩና ኢለኩም፣ ምስ ኣዴና ኮይኑ ብሓንሳብ ትምህርትና ምሂሩና፣ ክዳውንትና ከዲኑና፣ ካብዚ ኩሉ ኸኣ ዝበለጸሲ፣ ንኣምላኽ ክንፈልጦ ዝገበረና ንሱ እዩ። ካብ ንእስነትና፣ ካብ ቆልዕነትና ጀሚሩ፣ ኣብ ገዛና ንግሆ ሰዓት 6 ጸሎት ነይሩ፣ ናይ መጽሓፍ ቅዱስ ምንባብ ነይሩ፣ ምስጋና ግዜ ነይሩ። እንደገና ኸኣ ሰዓት 9 ናይ ምሸት ከምኡ ኸኣ ኣገልግሎት፣ ኣብ መዓልቲ ክልተ ግዜ ንግሆን ምሸትን ኣገልግሎት ነይሩ ገዛና። እዚ ኸኣ ነቲ ቃል ኣምላኽ ዝብለናሲ፣ ንቆልዓሲ ብቆልዕነቱ ከሎ ናብቲ ትኽክለኛ መገዲ ዝኾነ ኣምጻዮ፣ ምስ ኣረገ ኸኣሲ ካብኡ ኣይምለስን እዩ ይብል ቃል ኣምላኽ። ኣብ ናይ ሰሎሞን ፕሮቨርብስ 22:6 ማለት እዩ እዚ ዘሎ። ሕጂ፣ ክሳብ መቸስ 14 ዓመት፣ 14፣ 15 ዓመት ዝኾነኒ፣ ምስ ጎይታየ ነይረ፣ ምስ ኣምላኽ ጽቡቕ ርክብ ነይሩኒ። ኣምላኽ ዝበለኒ ዝሓተትኮ ነገር ኩሉ ይምልሰለይ ነይሩ። ንኣብነት ሕጂ ካብቲ ኣምላኽ ዝምልሰለይ ዝነበረ ነገራት፣ ኣብ ቤት ትምህርቲ፣ ድሕሪ መርመራ እቲ ሪዛልት ንኽንቅበል፣ ማለት ሰርቲፊኬት ንኽንቅበል ክንከይድ ከለና፣ እቶም ቀዳማይ፣ ካልኣይ፣ ሳልሳይ ገለ ዝወፁ ሰባት፣ ኩሉ ግዜ ብጣዕሚ ይህወኹ ናብቲ ቤት ትምህርቲ ንምኻድ፣ እቲ ባልጃ ንኽቕበሉ ማለት እዩ። ምኽንያቱ ቀዳማይ ድወፀ ኩሉ ግዜ ብልጫ ነይርዎ። ኣነ ግን ምሸት ይጽሊ ዶ? ኣምላኽ፣ እንታይ፣ እታ ናተይ ደረጃ ሲ እንታይ እያ? ቀዳማይ ደ፣ ካልኣይ ደ፣ ሳልሳይ ደ፣ ኣርእየኒ ዶ ይብሎ? ብሕልሚ ከዓ ኣምላኽ የርእየኒ፣ ነታ ባልጃይ፣ ነታ ሰርቲፊኬት ማለት እዩ የርእየኒ። ኣነ ሕጂ ቀሲነ ኣብ ክንዲ ሰዓት 7 ንግሆ ድመጽእ ከምቶም ካልኦት ማለት እዩ፣ ሰዓት 8 እቲ ትምህርቲ ዝጅመረሉ እዋን ይመጽእ ነይረ። እዚ ከዓ ናይ ኣምላኽ ፍቕሪ ብርቱዕ ስለ ዝኾነ እዩ። ኣምላኽ ንዝሓተትናዮ ነገራት ኩሉ ብግዚኡ ይህበና። ከምዚ ኢለ ዓብየ ንኣምላኽ ምግልጋል ጀሚረ። ኣብ ናይ ህፃናት ኳየር ምዝማር ጀሚረ። ድሓር ካብቲ ናይ ህፃናት ኳየር ከዓ ኣብቲ ናይ መንእሰያት ኳየር ይጅምር ነይረ። ድሓር ግን 14፣ ምናልባት 15 ዓመት ክኸውን ከለኹ፣ ካብ ቤት ትምህርትና ካብ ኣምላኽ ዝረሓቑ ሰባት፣ እቲ ሓደ ዓርከይ ኣስላማይ ነይሩ። እቶም ካልኦት ከዓ በቃ ካብ ኣምላኽ ዝረሓቑ ሰባት፣ ቤተ ክርስቲያን መጺኦም ዘይፈልጡ፣ ቃል ኣምላኽ ዘየንበቡ፣ እዚኣቶም ነይሮም ኮይኖም የዕርኹተይ። ስለዚ በብቑሩብ በብቑሩብ መቸስ ካብቲ ዝነበርኩዎ ቤት ኣምላኽ፣ ካብቲ ኣገልግሎት ኣምላኽ እንዳተሰሓብኩ ናብ ዓለም ከይደ። እቲ ኣምላኽ ዝሃበኒ ፍቕሩ፣ እቲ ኣምላኽ ዝህበኒ ዝነበረ ሓበሬታታት፣ እቲ ኣምላኽ ሂቡኒ ዝነበረ ምስትውዓል፣ እቲ ኣምላኽ ብሕልሚ እዚ ኣርእየኒ ኢለ ብሕልሚ ዘርእየኒ ዝነበረ ነገራት ኩሉ ልክዕ እዚስ ናይ ግድን ከምኡ ክኸውን ኣለዎ እምበር ብኻልእ መገዲ ኣይተረዳእክዎን ነይረ። ሸለል ኢለዮ ማለት እዩ። ኣብ ኢድካ ዘሎ ወርቅሲ ከም እምኒ ኢኻ ትቖጽሮ ድዩ ዝበሃል? I don't know። ከምኡ ዓይነት ምሳሌ ኣሎ። እዚ ስለ ዝኾነ ኸዓ ሕጂ ንብዙሓት ክትሰምዑኒ ዝደልሲ ምስ ኣምላኽ ስለ ዘለኹም ኣምላኽ ሰላም ይህብ። ኣምላኽ ፍቕሩ ኣብ ልብና የውሕዞ። ኣምላኽ ምስትውዓል ይህበና። ኣምላኽ ይመርሓና። ኣምላኽ ይሕልወና። ኣምላኽ ይኸድነና፣ ይምግበና። ኣምላኽ ይምህረና። ኩሉ ነገር ኣምላኽ ይገብረልና ኣሎ። ነዚ ግን ንኣምላኽ ክንዲ ምምስጋን ነዚ ነገራት እዚ ሸለል ምባል እንድሕር ጀሚርና፣ እቲ ውድቀት እቲ ሪዛልት ምስ መጸ ዘይኮነሲ፣ እቲ ሸለል ምባል ክጅምር እንከሎ እዩ እቲ ውድቀት መጺኡ ዘሎ ማለት እዩ። ስለዚ እቲ ደው ኢሉ ዘሎ ዝመስሎሲ ንኸይወድቕሲ ይጠንቀቕ ይብል ቃል ኣምላኽ። ስለዚ ነቲ ኣምላኽ ዝሃበኒ ነገር ሸለል ስለ ዝበልኩ፣ ከምዚኦም ዓይነት ኣዕሩኻት ኣብ ህይወተይ መጺኦም፣ እንዳ ዲስኮ ምኻድ ጀሚረ። ቁሩብ ቁሩብ ሽጋራ ምስታይ፣ ቁሩብ መስተ ምስታይ፣ ከምዚ ተጀሚሩ። ደሓር ኣብ መወዳእታ 12 ምስ ወዳእኩ፣ ኣዲስ ኣበባ ዩኒቨርሲቲ ጆይን ገይረ ነይረ። ደሓር ናብ ራሽያ ኣፕላይ ገይረ ማለት እዩ። ኣፕላይ ገይረ ናብ ራሽያ መጽየ። ኣብ ራሽያ እምበኣር ንግሆን ምሸትን ጸሎት የለን፣ ከምቲ ኣብ ገዛና ዝነበረ ማለት እዩ። እንደገና ኸዓ እቲ ናይ ቤተክርስትያን፣ ካብቶም ቤተክርስትያን ኣመንቲ፣ ካብቶም ቤተክርስትያን ኣገልገልቲ ንሓንሱ ኣብ መገዲ ሽጋራኺ ሓቢዕካ ክትኸይድ ትኸዶ ዝነበርካ፣ እዚ ኩሉታት የለን፣ ዝፈልጠካ ሰብ የለን። ጽቡቕ እመሃር ነይረ፣ ጽቡቕ ተማሂረ፣ ግን ከምቶም ካልኦት ማለት እዩ፣ ሽጋራ ምስታይ፣ መስተ ምስታይ፣ እዚ ልሙድ ነገር ኮይኑ ማለት እዩ። ግን ኣብቲ ህይወተይ ዝነበረ ሰላም፣ ፍቕሪ ኣምላኽ፣ እቲ ናይ ኣምላኽ መሪሕነት፣ እዚ ኩሉ ነገራት በብቑሩብ በብቑሩብ ካብ ህይወተይ እንዳተቐንጠጠ ወጺኡ። ኣክንዲ እቲ ብሕልሚ ዝሪኦ ዝነበርኩ ፍቓድ ኣምላኽ፣ ኣክንዲ እቲ መሪሕነት ኣምላኽ፣ ለይቲ ለይቲ ኣጋንንቲ እንዳመጹ ይጸቕጡኒ ነይሮም። ክትንፍስ ይደሊ፣ ክትንፍስ ኣይክእልን። እንደገና ዝሰምዓኒ ተሎ ኢለ ኡይ ይብል ንሓንስኡ፣ ዝሰምዕ ሰብ ግን ኣይነበረን። ወላ ካብ ዓራት ንነብሰይ ኣውዲቐ ይፍትን ነይረ፣ መታን ካብ እቲ ድቃሰይ ክበራበር እሞ ካብኣቶም መታን ክናገፍ ማለት እዩ። እዚ ኩሉ ግን ክገብር ኣይከኣልኩን። በቃ እታ ናይ መወዳእታ ሓይለይ ከይወሰድዋ ኣይገድፉንን እዮም ነይሮም። ኣብቲ መጀመርታ እዋን ኣብ ለይቲ ሓንሳብ እዩ ዝኸውን ነይሩ ከምዚ ዓይነት ነገራት። ደሓር ግን ድሕሪ ቁሩብ እቲ ነገራት ኣብ ሓንቲ ለይቲ እንዳተደጋገመ እንዳተደጋገመ መጺኡ። እንዳተደጋገመ ክመጽእ ከሎ በቃ ሓይለይ እንዳደኸመ፣ ብጣዕሚ ኸዓ እንታ ሽሙ ኮይኑ ብጣዕሚ ዓቢረ፣ 50 ኪሎ ግራም ኣቢለ ከማን እቲ እንታ ሽሙ ነይሩ ወይተይ ነይሩ። እዚ ኩሉ ኸዓ ክኸውን ከሎ ኣብ ሜዲካል ዩኒቨርሲቲ ይመሃር ስለ ዝነበርኩ እቲ ናይ ትምህርቲ ግዜ ብጣዕሚ ብዙሕ ግዜ እዩ ዝወስድ ነይሩ። እቲ ናይ መጽናዕቲ እቲ ኩሉ ነገራት መቸስ ሜዲካል ዝተምሃርኩም ትፈልጥዎ ኢኹም። ማለት ሲ ህይወተይ ሲ ሓጎስ ኣይነበራን። እዚ ከምዚ ኢሉ እንከሎ ዩኒቨርሲቲ ወዲኤ፣ እንደገና እቲ ሜዲካል ዩኒቨርሲቲ ምስ ወዳእኩ ናብ ኣሜሪካ ንኽኸይድ ጠለብ ተገይሩለይ ነይሩ፣ ግን ኣይቀንዓንን፣ ናብ ኣሜሪካ ክኸይድ ኣይከኣልኩን። እዚ ሕጂ ይርድኣኒ እዩ፣ እቲ ፍቓድ ኣምላኽ ኣይነበረን ኣብቲ እዋንቲ። ግን ሽዑ ኣነ ኣብ ዓለም ስለ ዝነበርኩ ኣይርድኣንን እዩ ነይሩ። ብድሕሪ እዚ ኩሉ እቲ እንደገና ኣብ ርእሲ እቶም መስተ ድሰትዩ፣ ሽጋራ ድሰትዩ፣ እንደገና ኸዓ ሓሽሽ ድሰትዩ ኣዕሩኽቲ ናብ ህይወተይ መጺኦም ማለት እዩ። ምስኣቶም ከኣ ሓሽሽ ይሰቲ ነይረ። ለይቲ ለይቲ ናብ ዲስኮቴካ ይኸይድ፣ እንዳ ዲስኮ ይኸይድ፣ ኣብ ናይት ክለብ ምኻድ ጀሚረ። ናይ ሬጌ ሙዚቃ ዳርጋ ከም ህይወተይ ገይረ ወሲደዮ ነይረ። ጸጉረይ ኣንዊሐ ራስታ እየ ነይረ። ብጣዕሚ ነዊሕ ራስታ ነይርኒ። እንደገና ኸዓ ናይ ሬጌ ናይት ዝበሃል ሙሉእ ለይቲ ዲስኮቴክ ምድላው ጀሚረ ባዕለይ። ካብቲ ናብ ኣምላኽ ዘገልግለሉ ዝነበርኩ ተፈልየ ናብ ዓለም ኣትየ ንሰይጣን ምግልጋል ጀሚረ ማለት እዩ። ኣብቲ እዋንቲ ግን ይርድኣኒ ኣይነበረን። ኣብቲ እዋንቲ ኣብ ሶቪየት ሕብረት ብጣዕሚ ሕማቅ ግዜ ነይሩ። ኣብቲ 94፣ 95 ዓመተ ምህረት ማለት እዩ። 1994፣ 95 ማለት እዩ። መቸስ ብጣዕሚ ናይ ኢኮኖሚ ክራይሲስ ስለ ዝነበረ፣ ወላ እቶም ዶክተራት ይኹኑ ወላ ዓበይቲ ምሁራት በቃ ዕዳጋ ጠጠው ኢሎም ዝሸጥሉ ግዜ እውን ነይሩ እዩ። ስለዚ ኩሉ ሰብሲ ብዝከኣሎ መጠን ሰርቫይቭ ይገብር ነይሩ እምበር it was not life። እዚ ኩሉ ክኸውን እንከሎ ንኣምላኽ ንመጀመርታ ግዜ ጸልየ ማለት እዩ። ኣምላኽ እንሀለ ድሕሪ ዩኒቨርሲቲ፣ ድሕሪ ሜዲካል ዩኒቨርሲቲ ዓመት ሉዝ ገይረ። ስለዚ ስፔሻላይዝ ንኽገብር፣ ፖስት ግራጁዌሽን ፕሮግራም ንኽገብር ርድኣኒ፣ ገንዘብ ንኽሰርሕሲ መገዲ ክፈተለይ ኢለ ንኣምላኽ ጸልየ። ወላ መስተ እንዳሰተኹ፣ ወላ ሽጋራ እንዳሰተኹ፣ ወላ ሓሽሽ እንዳሰተኹ ናብ ኣምላኽ ምስ ጸለኹ፣ ኣምላኽ ድሕሪ ሰሙን መልሲ ሂቡኒ። ነቲ ፖስት ግራጁዌሽን ፕሮግራም ዝኸውን ዝኽፈል ገንዘብ ክሰርሕ ክኢለ። 3 ወርሒ ሰሪሐ፣ ን3 ዓመት መኽፈልቲ ዝኸውን ገንዘብ ንኽሰርሕ ኣምላኽ ሓጊዙኒ። እዚ ኸዓ ናይ ፍቕሪ ኣምላኽ ናይ ክንደየናይ ከም ዝኾነ ኣምላኽ ኣርእዩኒ። ግን ወላ ናብቲ ፖስት ግራጁዌሽን ፕሮግራም ጆይን ተገበርኩ፣ ቅሳነትሲ ኣብ ልበይ ኣይነበረን። ከምቲ ቅድሚ ሕጂ ዝመስለኒ ዝነበረ፣ ኣይ ፖስት ግራጁዌሽን እንድሕር ገይረ፣ ፖስት ግራጁዌት እንድሕር ገይረ፣ ስፔሻላይዝ እንድሕር ገይረ፣ ሰላም እረክብ እኸውን፣ ህድኣት ይመጽእ ኸውን ኣብ ልበይ፣ ወይ ገንዘብ ጽቡቕ እንድሕር ሰሪሐ ሰላም እረክብ እኸውን፣ ከምዚ ዓይነት ሓሳባት ነይሩ። ግን ፖስት ግራጁዌት ፕሮግራም ምስ ጀመርኩ፣ እቲ ላይፈይ ምንም ኣይተለወጠን። ኣብታ ዝነብረላ ዝነበርኩ ከተማ ክርስትያናት ነይሮም። ገሊኦም ከኣ ኣብ ዓዲ ይፈልጡኒ ስለ ዝነበሩ መዘምራን ምዃነይ፣ ንስኻሲ ክርስትያን እንከለኻ ከመይ ጌርካ ከምዚ ዓይነት ላይፍ ትነብር? ንዓ ምሳና ጸሊ ይብሉኒ ነይሮም። ኣነ ኸዓ ሕራይ ክመጽእ እየ፣ እስከ ግዜ ክረክብ እየ እሞ ክመጽእ እየ፣ ሕራይ ይብሎም ነይረ። ርኢኹም ብሩኻት፣ መብዛሕትኡ ግዜ ሰይጣን ብምንታይ እዩ ንመብዛሕትኡ ሰባት ዝዋጋእ? ሰይጣን መብዛሕትኡ ግዜ ከም ጸልማት ኮይኑ፣ ከም ሰይጣን ኮይኑ ኣይመጽእን እዩ። ሰይጣን ጽቡቕ ተመሲሉ፣ ህዱእ ተመሲሉ፣ ሓላዪ ተመሲሉ እዩ መብዛሕትኡ ግዜ ድመጽእ። ሰይጣን ከኣ ብዙሕ ግዜ መጽሓፍ ቅዱስ ኣይተንብብ ኣይብለካን እዩ፣ ኣይትጸሊ ኣይብለካን እዩ፣ ቤተክርስትያን ኣይትኺድ ኣይብለካን እዩ። መብዛሕትኡ ግዜ እንታይ እዩ ዝብል? ጸሊ፣ መጽሓፍ ቅዱስ ኣንብብ፣ ቤተክርስትያን ኪድ፣ ኣገልግል። ግን መዓስ? ጽባሕ፣ ደሓር፣ ጽባሕ፣ ደሓር ይብለካ። እቲ ጽባሕ ግን ጽባሕ እውን ጽባሕ እዩ ክብለካ፣ ደሓር እውን ደሓር እዩ ክብለካ። እቲ ጽባሕ ከኣ ኣይመጽእን እዩ። ኣነ ሕጂ እዚ ኩሉ ከምዚ ዓይነት ላይፍ እንዳነበርኩ ሲ ኣብ ውሽጠይ እንታይ ይብል ነይረ? ኣይ ኣብዚ ናይ ራሻ ገንዘብ፣ ናይ ራሻ ናብራሲ ናይ ብሓቂ ክርስትና መቸስ ኣብ ራሻ ክህሉ ኣይክእልን እዩ። ስለዚ ኣብዚ ከምዛ ዝከኣለኒ ከምታ ዝመስለኒ ክነብር እየ። ናብ ዓደይ ምስ ተመለስኩ ኸዓ ኣበይ እየ ክምለስ? ናብቶም ወለደይ። ክርስትያናት እዮም ኩሎም። ኣብ ተንበርኪኸ በሉ ጸልዩለይ፣ ነዞም ኩሎም ኣጋንንቲ እዚ ስደድዎም ካብ ነብሰይ ኢለ ንስሓ ክኣቱ እየ። ሽዑ ከምቲ ኣምላኽ ዝፈትዎ መገዲ ከምኡ ክነብር እየ ኢለ ይሓስብ ነይረ። ግን እታ ጽባሕ ንብላ ነገርሲ ንኸይትመጽእ ትኽእል እያ። ፖስት ግራጁዌሽን ፕሮግራም ኣትየ፣ ናይ 3 ዓመት ፕሮግራም እዩ ነይሩ። 2 ዓመት ተማሂረ ወዲኤ፣ 1 ዓመት ተሪፋትኒ። ኣብቲ እዋንቲ በቃ እቲ ናብራይ ምንም ሳቲስፋክሽን ኣይነበረንን። ናብ ዓዲ ኣብቲ ቫኬሽን ታይም፣ ኣብቲ ናይ ዕረፍቲ ግዜ ንዓዲ ከይደ ወለደይ ንኽርኢ፣ እዚ ኩሉ ነገራት ድሌት ይህልወኒ እሞ፣ ግን 5 ዓመት፣ 4 ዓመት ኣብ ራሻ ክነብር ከለኹ ንዓዲ ተመሊሰ ኣይከድኩን። ኣብቲ ዕረፍቲ ግዜ ንጀርመን፣ ንጥልያን፣ ንገለ ይኸይድ ነይረ። እቲ ዘይምኻደይ ምኽንያት እንታይ እዩ ነይሩ? ሕጂ ከምዚ ኢለ ክሪኡኒ ከለዉ ሲ፣ ስለምንታይ ሽጋራ ትሰቲ? ስለምንታይ መስተ ትሰቲ? እንታይ እዩ እዚ ጸጉርኻ ከምዚ ኮይኑ? ኢሎም ክሓቱኒ ስለ ዝኾነ ሲ፣ በቃ ንጀርመን ተኸድኩ ወይ ከዓ ናብ ካልእ ተኸድኩ ይሓይሽ ይብል ነይረ። ግን ሓንቲ መዓልቲ ሓምሻይ ዓመት ምስ ወዳእኩ ኣብ ሜዲሲን ዩኒቨርሲቲ እንከለኹ ማለት እዩ፣ ውሳኔ ወሲደ ከይደ ንዓዲ። ናብ ኤርፖርት መጺኦም ክቐበሉኒ፣ ኣነ ኸዓ ረኢኹም ሰርፕራይዝ ክገብሮም ኢለ ማለት እዩ። ከይነገርክዎም እየ ሃንደበት መጺኤ። ኣነ ንባዕለይ ክንድቲ ከም ዝተለወጥኩ ኣይተረድኣንን ነይሩ። ኣብ ኤርፖርት ምስ መጻእኩ ስልኪ ደዊለ፣ ኤርፖርት እየ ዘለኹ እሞ መጺእኩም ተቐበሉኒ ኢለዮም። ሽዑ ሓፍተይ ምስ ሰብኣያ፣ ካልኣይቲ ሓፍተይ ከኣ፣ ከምኡ ከኣ ጎረቤትና ምሳይ ዝዓበየ ወዲ ሓትነይ ብሓንሳብ ኮይኖም ናብቲ ኤርፖርት መጺኦም። ኣነ ኣብቲ ጋሻ ዝቕበሉሉ ቦታ ምስ ባልጃይ ጠጠው ኢለ ይጽበ ኣለኹ። ሕጂ ሪኦም ኣለኹ ክመጹ ከለዉ ናባይ። ኣነ በቃ ፍሽኽ እንዳበልኩ ይጽበ። ንሳቶም ግን ብሕልፊ እታ ሓፍተይሲ ንዓይ እንዳረኣየት ሓሊፎምኒ ከይዶም። ኣይፈለጡንን። ዝገርም ነገር እዩ። ኣነ ክርድኣኒ ኣይከኣለን። እወ ጋግዮምኒ፣ ኣይፈለጡንን ኣነ ምዃነይ። ክንዲ ምንታይ ከም ዝተቐየርኩ ዝፈለጥክዎ ኣብቲ እዋንቲ እዩ። ሕጂ ኣነ ስቕ ኢለ ይርእዮም ኣለኹ እምባ፣ እዞም ሰባት እዚ ናይ ብሓቂ ድዮም ዘይፈለጡኒ? እወ ራስታ ኮይነ፣ ኩሉ ነገረይ ተቐይሩ እዩ ማለት እዩ። ደሓር እምባ ንስኻትኩምሲ ናይ ብሓቂ ዲኹም ዘይፈለጥኩምኒ ወይ ከዓ እንታይ ኢኹም ትገብሩ ዘለኹም ምስ በልክዎም ሰንቢዶም ሓቒፎምኒ ስዒሞምኒ ንገዛ መፅየ። ሓፍተይ ልክዕ ምስ ረኣየትኒ በኢየሱስ ክርስቶስ ስም ኣስራለሁ ኢላ። ዝእሰር ነገራት ነይሩ ማለት እዩ። ሕጂ ኣደይ ግን ኣነ ብምምፀይ ብጣዕሚ ስለ ዝተሓጎሰት ወላ ሓደ ሰብ ዝተዛረበኒ ኣይነበረን። ግን 3 ዓመት ካባይ ምዕባየ ዝኾነ ሓወይ ኣብቲ እዋንቲ ንበይኑ እዩ ዝነብር ነይሩ፣ ሓዳር ገይሩ ስለ ዝነበረ። ንዓስከ ናብ እንታይ ሽሙ ሬስቶራንት ክጋብዘካ ምሳሕ ክዕድመካ ኢሉኒ ንኸይድ ኣለና። እቲ ኩሉ ክብለኒ ዝደሊ ነገራት ኣነ ኣቐዲመ ኦረዲ ይፈልጦ ነይረ። ሕጂ ኣብቲ ሬስቶራንት ምስ ኣተና ስማዕ ኢለዮ፣ ንስኻ ንምንታይ ጨጉርኻ ከምዚ ጌርካ፣ ስለምንታይ ከምዚ ዓይነት ነገር ናብራ ትነብር ኣለኻ ኢልካ እንድሕር ክትዛረበኒ ደሊኻ ኮንካ፣ ሕጂ ተሲና ንወፅእ ማለት እዩ ካብዚ ሬስቶራንት። እንተ ደኣ ግን ናይ ብሓቂ ክንምሳሕ እንድሕር ደሊኻ ኮንካ ሰላም ጌርና ስቕ ኢልና ንበልዕ ማለት እዩ። ኦኬ፣ ኦኬ፣ ኣይዛረበካን ኢሉኒ። ስቕ ኢልና በቃ ሕትም ሕትም ኮይንና ስቕ ኢልና ንበልዕ ንሰቲ ነርና። ኣብ መወዳእታ ግን ኣይከኣለን። ስማዕ እስከ ይብለኒ፣ ንስኻሲ ክንደይ ዓመት ኢኻ ክትነብር ትደሊ? ክንደይ ዓመት ኣብዛ ዓለም እዚኣሲ ክንደይ ዓመት ኢኻ ክትነብር ትደሊ? ኣነ ኦረዲ ተረዲኡኒ ኣሎ። ንሱ ኤክስፔክት ገይሩ ዝነበረ 70፣ 80፣ 90፣ 100 ዓመት ክነብር ይደሊ ክብሎ እሞ፣ ሽዑ ኣይ ከምዚ ትነብሮ ዘለኻ ናብራሲ ምዚ ኩሉ ሓጢኣትካ፣ ምዚ ኩሉ ስራሕካሲ ክንድዚ ኣይትነብርን ኢኻ እሞ ንስሓ እቶ ክብለኒ እዩ። ኣነ ግን ኣብቲ እዋንቲ ከምዚ ንክብለኒ ጥራሕ ዘይኮነሲ ኣብቲ ልበይ ዝነበረ ነገር እዩ ነጊረዮ። ኣነ ኢለዮ፣ ስማዕ፣ 40 ዓመት ይኣኽለኒ እዩ። 40 ዓመት እንድሕር ነይረ ካብኡ ንኔው ምንባር ኣየድልየንን እዩ። ሓወይ ብድሕሪኡ ወላ ሓንቲ ቃል ክዛረብ ኣይከኣለን። ኣዒንቱ ንብዓት መሊአን፣ ኣብ ጎረርኡ በቃ ተኣሲሩ ክዛረብ ኣይከኣለን። ኣብቲ እዋንቲ ኦረዲ ምሳሕ ወዲና ኢና ነርና። በል ንዓናይ እምበኣር ንኸይድ ኢሉኒ፣ ኸድና። ብድሕሪኡ ወላ ሓንቲ ነገር ኣይተዛረበንን። ተመሊሰ ኣነ ናብ ራሽያ መፅአ፣ ትምህርተይ ወዲአ ማለት እዩ። ፖስት ግራጁዌሽን ፕሮግራም ምስ ኣተኹ፣ ከምዚ ሕጂ ዝብለኩም ዘለኹ ፖስት ግራጁዌሽን ፕሮግራም 2 ዓመት ወዲአ። በቃ እቲ ናብራይሲ ጸሊአዮ። ሽዑ እንታይ ኢለ፣ ሓንቲ መዓልቲ ንግሆ ምስ ተሲአ፣ "ዎ ኣምላኽ" ኢለ፣ "ከምዚ ዓይነት ናብራ ንኽነብር እኮ ኣኾንካ ንስኻ ፈጢርካኒ ዘለኻ። ብሽጋራ፣ ብመስተ፣ ብሓሽሽ፣ ብዲስኮቴካ፣ ብናይት ክለብ፣ በዚ ኩሉ ነገራት እዚ ሰላመይ ክስረቕ፣ ሓይለይ ክስረቕ ኣይኮንኩን ፈጢርካኒ። ንስኻ ዝፈጠርካኒ ኣነ ናይ ዘለኣለም ህይወት ክህልወኒ እፈልጥ ኣለኹ። ስለዚ ሲ ኣነ ናባኻ ክመጽእ ኣይክእልን እየ። ንስኻ ከም ዝገበርካ ጌርካ ናባኻ ምለሰኒ።" ናይ ብሓቂ ኸዓ ብዙሕ ግዜ ኣብ ዓለም ስለ ዝገበርኩ ሲ ብሰይጣን ተታሊለ ነይረ። ምኽንያቱ ሰይጣን እንታይ ዓይነት ሓሳብ የምጽኣለይ ነይሩ? ንስኻ ናብ ኣምላኽ ንኽትመጽእ ሲ መጀመርታ ሽጋራ ክትገድፍ ኣለካ፣ መስተ ክትገድፍ ኣለካ፣ ሓሽሽ ክትገድፍ ኣለካ፣ ናይት ክለብ ክትገድፍ ኣለካ፣ ዲስኮቴክ ክትገድፍ ኣለካ። ምስዚ ኩሉ ጣጣኻ ሲ ከመይ ጌርካ ኢኻ ትመጽእ ናብ ኣምላኽ? ኣነ ኸዓ ሽጋራ ክገድፎ ፈቲነ፣ መስተ ክገድፎ ፈቲነ። ግን እቶም ኣዕሩኽተይ ኩሉ እዚ ነገራት እዚ ዝገብሩ ስለ ዝነበሩ፣ ኣነ ካብዚ ነገራት እዚ ክናገፍ ኣይከኣልኩን። በቃ ተስፋ ቆሪጸ ናብ ኣምላኽ ኣነ መገዲ ከም ዘይብለይ ዓይነት ኮይኑ ተረዲኡኒ ነይሩ። ግን ሓንቲ መዓልቲ ንግሆ ካብ ድቃሰይ ምስ ተበራበርኩ፣ ተዘኪሩኒ ንሓንቲ ሰበይቲ ሲ እቶም ፈሪሳውያንን ሰዱቃውያንን ነዛ ሰበይቲ እዚኣሲ ብሓጢኣት ረኺብናያ፣ ዝሙት ክትፍጽም ረኺብናያ እሞ፣ እቲ ሕጊ ኸዓ ብእምኒ ተሃሪማ ክትመውት ኣለዋ እዩ ዝብል እሞ፣ ንስኻ እንታይ ትብል ኢሎሞ ንጎይታ። ጎይታ ኸዓ ደኒኑ ናብ ምድሪ ይጽሕፍ ነይሩ። እንታይ ከም ዝጸሓፈ ኣይፈልጥን እየ። ግን እንታይ ይብሎም ነዞም ሰባት? መን እዩ ካባኹም ሓጢኣት ዘይብሉ? ንሱ ኸዓ መጀመርታ ይሰንዱ፣ እቲ እምኒ ይሰንድዋ ነዛ ሰበይቲ እዚኣ ኢልዎ። ኩሎም ከኣ ካብቶም ዓበይቲ ጀሚሩ ነቲ ኣእማኖም ኮፍ ኮፍ ኣቢሎም ነቲ ቦታ ገዲፎሞ ኸይዶም። ሽዑ ጎይታ ነታ ሰበይቲ ኢልዋ፣ ኣንቲ ሰበይቲ፣ ኣበይ ኣለዉ እቶም ከሰስትኺ? ንሳ ኸኣ፣ የለውን ጎይታ። የሱስ እንታይ ኢልዋ? ኪዲ፣ ኣነ እውን ኣይፈርደክን እየ። ብድሕሪ ሕጂ ግን ሓጢኣት ኣይትግበሪ ኢልዋ። የሱስ ክርስቶስ እንታይ ኢሉ? ኣነሲ ንጻድቃን ክደሊ ኣይኮንኩን መጺኤ፣ ግን ነቶም ሓጢኣተኛታትሲ ናብ ንስሓ ክጽውዖም እየ መጺኤ ኢሉ። ሽዑ ኣነ እንታይ ኢለ? ጎይታ፣ እቲ ሓጢኣተኛ ሰብቲ ኣነ እየ። ስለዚ ዝገበርካ ጌርካሲ ኣምጻእኒ ናባኻ ኢለዮ። ምናልባት እታ ጸሎት ትኽክል ትኹን ኣይትኹን ኣይተረድኣንን ኣብቲ እዋንቲ። ግን እዚኣ ምስ በልኩ ኣብ ሰሙና ናይ ብሬን ሄሞሬጅ ነይሩኒ፣ ማለት ኣብቲ ኣብ ርእሰይ ደም ፈሲሱ ማለት እዩ። ኣብ ውሽጢ፣ ብደገ ዘይኮነስ ኣብ ውሽጢ፣ ማለት እቲ መትኒ እንታይ ሽሙ ይገብር ዶ? ብላድ ሊክ ይገብር ማለት እዩ። እዚ ክኸውን ከሎ ኸዓ ኮንሽስ እንታይ ሽሙ ሉዝ ገይረ ሓሙሽተ መዓልቲ ኣብቲ ሪኣኒሜሽን እዩ ዝበሃል፣ ኣብቲ ኢመርጀንሲ ክፍሊ ሓሙሽተ መዓልቲ ኣብ ኮማ ነይረ። ኣይሰምዕ፣ ኣይርኢ፣ ወላ ሓንቲ ነገር። እቶም ዶክተራት፣ እቲ ፕሮፌሰር፣ ሽዑ መሓዛይ እያ ነይራ፣ ሕጂ ሰበይተይ እያ። ኣምላኽ ይባረኽ። ጎይታ ከመይ ዝመሰለት ሰበይቲ ኸኣ ሂቡኒ። ጎይታ ይባረኽ። ሽዑ ንዓኣ እንታይ ኢሎማ? እዚ ሰብዚሲ ብህይወት ኣይክነብርን እዩ። ክመውት ስለ ዝኾነ ንወለዱ ደዊልኪ ኢንፎርም ግበሪ። ደሓር ንስኺ ብዙሕ ሽግር ከይህልወኪ እንታይ ክትገብሪ? ኣብዚ ድዩ ክቕበር ወይ ከኣ ንዓዱ እዩ ክስደድ እቲ ቦዲ ማለት እዩ? እቶም ሓሙሽተ ሽዱሽተ ዝኾኑ ኣብ እቲ ከተማ ዝነበሩ ክርስትያናት ግን ደዊሎም እንታይ ኢሎማ? እቲ ሬሳ ማለት እዩ። ወዲ ኣምላኽ ጎይታ ይባርኽካ። እቲ ሬሳሲ ንዓዲ ድዩ ክስደድ ወይ ከኣ ኣብዚ ክትቀብርዮ? እቶም ሓሙሽተ ሽዱሽተ ዝኾኑ ዝነበሩ ሰባት ክርስትያናት ግን ደዊሎም እንታይ ኢሎማ? ኣምላኽ ይፈትወኪ እዩ። ንሕና ኸኣ ንፈልጥ ኢና ቴድሮስ ክርስትያን ከም ዝነበረ። ስለዚ ክንጽልየሉ ኢና፣ ንስኺ ኸኣ እመኒ ጥራሕ። ንኣምላኽ ዝሰኣኖ ነገር የለን ኢሎማ። ንሳ ኸኣ ኣነ ፕሮፌሰር ከምዚ ኢሉኒ እዩ፣ ክመውት ኢሉኒ እዩ፣ ንወለዱ ደውሊ ኢሉኒ እዩ ዘሎ። ንሳቶም ግን እንታይ ኢሎማ? ንሰብ ዘይከኣል ነገርሲ ንኣምላኽ ይከኣል ስለ ዝኾነ ንሕና ክንጽሊ ኢና። ንስኺ እውን እመኒ ኢሎማ። ወላቶም ምሳይ ኣብ ሜዲካል ዩኒቨርሲቲ ዝመሃሩ ዝነበሩ እቶም ክልተ፣ ሓደ ናይ ነርቭ ሓኪም፣ እቲ ካልኣይ ከኣ ሰርጀሪ ይሰርሕ ነይሩ። ወላ ንሳቶም ተስፋ ኣይሃብዋን። ሓንቲ ተስፋ ዝመጸት ካብዞም ክርስትያናት ኣሕዋት እዩ ነይሩ። ሕራይ ኢላ ምስኣቶም ንሳ እውን ትጽሊ ጀሚራ። ኣብ ሓምሻይ መዓልቲ ምስ ተወደአ፣ ኣነ ናብ ነብሰይ ተመሊሰ። ርእሰይ ግን ዳርጋ ትምቀል እያ ነይራ። ብጣዕሚ ሓያል ናይ ርእሲ ሕማም ነይሩኒ። ፍርቂ ነብሰይ እቲ የማናይ ፓርት ማለት እዩ፣ ምንቅስቃስ ኣይከኣልኩን። ፓራላይዝ ኮይነ ነይረ። እቲ ናይ ሚሚካል መስልስ ይበሃል ብእንግሊሽ። እቲ ናይ ኣብ ገጸይ ዘሎ ሚሚክ ማለት እዩ። እቲ ናይ ገጸይ መስል፣ እቲ ናይ ገጸይ ስጋ ማለት ድዩ? ባዕሉ ይንቀሳቐስ ነይሩ ብዘይ ናተይ ፍቓድ ማለት እዩ። ብጣዕሚ ሕማቕ ደረጃ ከም ዝነበርኩ ከዓ ተረዲእኒ። ኣብ ዝኾነ፣ እወ፣ መትኒ ማለት ድዩ? ኦኬ፣ ታንክ ዩ። ኣብ ዝኾነ ግዜ ሲ ክመውት ከም ዝኽእል ተረዲእኒ። ግን ብጣዕሚ ዝገርመኩም ነገራት ብሩኻት፣ ከመይ ገይረ ከም ድመጻእኩ ናብቲ ሆስፒታል፣ ክንደይ መዓልቲ ከም ዝገበርኩ ወላ ሓንቲ ኣይዝክርን እየ ነይረ። እታ ሓንቲ ድዘከርኳ ነገር እንታይ እያ? እታ ናብ ጎይታ ድጸለኽዋ ጸሎት እያ ነይራ። ጎይታ፣ ንስኻ ብዝገበርካ ጌርካ ብዝደለኻዮ መገዲ ናባኻ ምለሰኒ ከም ዝበልክዎ። እቲ ካልእ ዝገርም ነገር ግን ካብ ኮማ ምስ ወጻእኩ እታ ስጋ ርኢኹም ሽጋራ ደልያ ከምዚ ሓሚማ እንከላ ሽጋራ ደልያ ነታ ዓርከይ ሽጋራ ኣምጽለይ ኢለያ። እምቦ እስኻ ዘለኻዮ ኢንቴንሲቭ ቴራፒ እዩ፣ ኢመርጀንሲ እዩ። ከምዚ ዓይነት ከመይ ጌርካ ሽጋራ ትብል? ክትመውት ቀሪብካ ሲ ከመይ ጌርካ ሽጋራ ትሰቲ? ስምዒ ኢለያ፣ ኣነ ዶክተር እየ። ንዶክተራት ሲ ፍቓድ ክህሉ ይግባእ እዩ። ግን ኣብቲ ኢመርጀንሲ ሩም ኩሎም ኮማ እዮም ነይሮም። ብኮንሽስ ዝነበረ ሰብ ኣይነበረን። ወላ ኣብቲ ኢመርጀንሲ ክላስ ኮይነ ሽጋራ ምስታይ ጀሚረ። ዝገርም እዩ። ሕጂ 1997 ሓድሽ ዓመት መጺኡ። ልክዕ እቲ ሓድሽ ዓመት ምስ መጸ እቶም ኣዕሩኽተይ መጺኦም፣ በቃ እንቋዕ ኣብጽሓካ ገለ ኢሎምኒ። እታ ዓርከይ ኦልያ መጺኣ እንቋዕ ኣብጽሓካ ኢላትኒ። ደሓር እቲ ሓድሽ ዓመት ምስ መጸ፣ እቲ ሓድሽ ዓመት ምስ መጸ ሰዓት 1 ናይ ለይቲ ኮይኑ። ሕጂ ኣነ ተረዲኡኒ፣ ካብዛ ሆስፒታል ከይተቐየርኩ እንድሕር ወጺኤ ሲ ተመሊሰ ዝገብሮ ነገራት ካብቲ ቅድሚ ሕጂ ዝነበረ ዝገደደ ደኣ ክኸውን እዩ እምበር ዝሓሸ ህይወት ኣይክነብርን እየ ማለት እዩ። ስለዚ ንስሓ ክኣቱ ከም ዘለኒ ተረዲኡኒ። እዚ ኸኣ ናይ መወዳእታ ቻንስ ምዃኑ ተረዲኡኒ። እቲ ካብ ንእስነተይ ጀሚሩ ዘንበብክዎ ቃል ኣምላኽ ኩሉ ናብ ማይንደይ መጺኡ። ሕጂ እንታይ ኢለ፣ ሰዓት 1 ናይ ለይቲ ኮይኑ ሓድሽ ዓመት ካብ ድመጽእ ሓንቲ ሰዓት ሓሊፋ። እንታይ ኢለዮ፣ ጎይታ ኢለ፣ ንስኻ ንሓጢኣተኛታት ከተድሕን ኢኻ መጺእካ። ኣነ ኸኣ ካብቶም ሓጢኣተኛታት እቲ ቀንዲ ሓጢኣተኛ እየ። ምኽንያቱ ካልኦት ሰባት ሓጢኣት ዝፍጽሙ ዘለዉ ስለ ዘይተረድኦም፣ ስለ ዘይፈለጡኻ እዩ። ኣነ ግን እንዳፈለጥኩ ከምቲ ኣብ ባይብል ተጻሒፋ ዘላ ሂስትሪ ማለት እዩ። ከምቲ እቲ ንእሽተይ ወዲ ነብኡ፣ "ኣቦ፣ እቲ ንዓይ ዝግባኣኒ ነገራት ሲ ሃበኒ" ኢሉ እቲ ዝግብኦ ሒዙ ወጺኡ፣ እቲ ገንዘቡ ኩሉ ኣጥፊኡ። ሉቃስ ምዕራፍ 15። ወጎይታ ይባርኽኩም። ደሓር ዝብላዕ እኳ ስኢኑ፣ ስራሕ ስኢኑ፣ ካብቶም ደቂ እቲ ዓዲ ሓደ ስራሕ ሂብዎ። እንታይ ክገብር? ሓሰማ ክቐልብ። ካብቲ ሓሰማ ዝበልዕዎ ዝነበሩ መግቢ ክበልዕ እውን ይብህግ ነይሩ ይብል ቃል ኣምላኽ። ግን ወላ ነቲ ናይ ሓሰማ መግብሲ ንኽበልዕ ፍቓድ ኣይነበሮን፣ ዝፈቐደሉ ሰብ ኣይነበረን። ሽዑ እንታይ ኢሉ ዝወዲ? ኣነሲ ኣቦይ ሃብታም እንከሎ፣ ወላ እቶም ባርያታት ናይ ኣቦይሲ ብጽጋብ ይነብሩ ኣለዉ። ገዛ ኣለዎም፣ ክዳን ኣለዎም፣ መግቢ ኣለዎም። ኣነ ኣብዚ ይመውት ኣለኹ፣ ተስኤ ናብ ኣቦይ ክኸይድ ኢሉ። ናብ ልቡ ተመሊሱ፣ እወ፣ ናብ ልቡ ተመሊሱ። ሽዑ ተሲኡ ናብ ኣቦኡ ኸይዱ። ኣቦኡ ኸኣ መዓልቲ መዓልቲ በታ ወዱ ዝኸደሉ መገዲ ኣብኣ ጠጠው ኢሉ ይጽበዮ ነይሩ። ሎሚ ዶ ይመጽእ ኸውን ወደይ? ሎሚ ዶ ይምለስ ይኸውን? ካብታ ዝኸደላ መዓልቲ ጀሚሩ ክሳብ እዚ ወዲ ዝምለሰላ መዓልቲ ኣብታ መገዲ እንዳወጸ ጠጠው ኢሉ ይጽበዮ ነይሩ። ከምኡ ኸኣ ብሩኻት፣ ንኣምላኽ ሓዲጉ ዝኸደ ሰብ፣ ኣምላኽ ነዚ ሰብዚ ኣይፈርዶን እዩ። ኣምላኽ ነዚ ሰብዚ ገሃነብ ክኣቱ ኣይደልዮን እዩ። ኣምላኽ ነዚ ሰብዚ ሰይጣን ክጻወተሉ ኣይደልን እዩ። ግን ኣምላኽ እንታይ እዩ? ከምቲ ፈታዊ ኣቦ ኩሉ ግዜ ይጽበዮ። ሎሚ ዶ ይመጽእ ኸውን ዝወደይ? ሎሚ ዶ ይምለስ ይኸውን? ሎሚ ዶ ትመጽእ ትኸውን እዛ ጓለይ? ሎሚ ዶ ናባይ ትመጽእ ትኸውን እንዳበለ ይጽበ። ሽዑ ሓንቲ መዓልቲ እዚ ኣፍቃሪ ኣቦሲ ጠጠው ኢሉ ክርኢ ከሎ ኣማዕድዩ ይርኢ ነይሩ። ብርሑቕ ንወዱ ድመስል ሰብ ረኣየ። እዚ ኣቦ እዚ ብፍቕሪ ተመሊኡ እንዳጎየ፣ እንዳጎየ፣ እንዳጎየ ናብቲ ወዱ መጺኡ። ሽዑ ምስ ረኣዮ ነቲ ወዱ ሓቒፍዎ፣ ስዒምዎ። "ወደይ መጺእካለይ፣ ሜትካ ኔርካ ሎሚ ተሲእካ፣ ጠፊእካ ኔርካ ሎሚ ረኺበካ።" ሓጎሱ ወሰን ኣይነበሮን እዚ ሰብዚ። ከምዚ ብዙሓት ዝመስለና፣ ሓጢኣት ክትገብር ከለኻ፣ ካብ ኣምላኽ ክትርሕቅ ከለኻ፣ ኣምላኽ ከምዚ በትሪ ሒዙ ክቕጥቅጠካ ዝደሊ፣ ወይ ከኣ ብኹናት ክወግኣካ ዝደሊ፣ ከምኡ ዓይነት ኣምሲሉ ከርእየና ይኽእል ሰይጣን። ኣምላኽና ግን ፈታዊ ኣቦና እዩ። ኣምላኽ ኩሉ ግዜ ይጽበየካ፣ "ንዓ ናባይ፣ ንዒ ናባይ" እንዳበለ። ሽዑ እቲ ወዲ እንታይ ኢሉ? "ኣነሲ ደጊም ወድኻ ክበሃል ኣይግብኣንን እዩ። ካብዞም ባርያታትካሲ ሓደ ግበረኒ፣ ሰራሕተኛኻ ክኸውን" ኢልዎ። ኣቦኡ ኸኣ፣ "እንታይ ትብል ኣለኻ ወደይ? ንስኻ እንታይ ባርያ ደኣ? ንስኻ ወደይ ኢኻ።" ንዑ ኢሉ ጸውዕዎም ነቶም ሰራሕተኛታት። ንዑ ዝበለጸ ክዳን ክደንዎ፣ ቀለበት ኣብ ኢዱ ግበሩሉ ኢልዎም። ዝበለጸ ኸኣ ብዕራይ ሕረዱ እሞ ክንሕጎስ፣ ደስ ክብለና። ምኽንያቱ ወደይሲ መይቱ ነይሩ፣ ሎሚ ተንሲኡ፣ ጠፊኡ ነይሩ፣ ሎሚ ተረኺቡ። ባህ ይበልና፣ ንተሓጎስ። ልክዕ ከምኣ ኸኣ ሰዓት 1 ናይ ለይቲ 1997 ኣብታ ኢንተንሲቭ ቴራፒ፣ ኣብታ ሪኣኒሜሽን ክላስ፣ "ጎይታ" ኢለ፣ "ኣነ እቲ ዝጠፍአ ወዲ እየ፣ ኣነ እቲ ሓጢኣተኛ ሰብ እየ፣ እንዳፈለጥኩ ዝተጋገኹ ሰብ ኣነ እየ፣ ስለዚ መሓረኒ፣ ይቕረ በለለይ ጎይታ" ኢለዮ። ሽዑ እቲ ቃል ኣምላኽ፣ ከምቲ ቃል ኣምላኽ ዝብሎ፣ ኣብ ዮሃንስ ወንጌል ምዕራፍ 3 እንታይ ይብል? "ነቶም እተቐበልዎ ዘበሉ ኩሎም ብስሙ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም" ይብል ቃል ኣምላኽ። እዚ ኩሉ ናብ ኣእምሮይ መጺኡ ዘኪረዮ፣ ዝገርም እዩ። መንፈስ ቅዱስ ስርሑ መቸስ ላዕሊ እዩ። ነቶም እተቐበልዎ ዘበሉ ብስሙ ንዝኣምኑ ውላድ ኣምላኽ ክኾኑ መሰል ሃቦም። ጎይታ ይባረኽ። ሽዑ እንታይ ኢለ? "ጎይታ፣ ኣነ ንዓኻ እቕበለካ ኣለኹ ብልበይ። ኣነ ይኣምን የሱስ፣ ንስኻ ወዲ ኣምላኽ ኢኻ፣ ናብዛ ዓለም እዚኣ መጺካ ሳላና ተሳቂኻ፣ ሳላና ደምካ ኣፍሲስካ፣ ሳላና ተገሪፍካ፣ ሳላና ቆሲልካ፣ ሳላና ኣብ ገሃነም ወሪድካ፣ ሳላና ተወጺዕካ ጎይታ። እዚ ኩሉ ኸዓ ሓጢኣትና ናብ ርእስኻ ጌርካ፣ በደልና ናባኻ ወሲድካ፣ ሕማምና ናባኻ ወሲድካ፣ መርገምና መርገምካ ጌርካ፣ ጎይታ ይቕረ በለለይ ኢለ ካብ ልበይ ንስሓ ኣትየ። ከምዚ ዝነበርኩ ዓይነት ላይፍ ክነብር ኣይደልን እየ ኢለ። ንስኻ ግን ክትልውጥ ስለ ትኽእል ለውጠኒ። እንሆ ሓድሽ ዓመት ካብ ድኣቱ ሰዓት ሓሊፉ፣ ግን ከም ቀደም እታ ስጋይ ሽጋራ ትደሊ ኣላ። ካብዚ ምስ ወጻእኩ ኸዓ እንደገና መስተ ክትደሊ እያ፣ ሓሽሽ ክትደሊ እያ። ሓድሽ ላይፍ ሃበኒ ጎይታ ኢለ፣ ሓድሽ ድሌት ሃበኒ። ካብ ሽጋራን ካብ መስተን ካብ ሓሽሽ እንድሕር ኣናጊፍካኒ፣ ካብዞም ኩሎም ኣዕሩኽተይ ዝመስሉ ዘለዉ ብዙሓት ሰባት እንድሕር ኣናጊፍካኒ፣ ኣነ ከገልግለካ እየ ንዓኻ። I will follow you ኢለዮ ንጎይታ። ምኽንያቱ ብዙሓት ኣዕሩኽቲ ነይሮምኒ። ገሊኦም እቶም ደቂ ዓድና እዮም፣ እቶም ካልኦት ሜዲካል ዩኒቨርሲቲ ምሳይ ዝተማህሩ እዮም፣ እቶም ካልኦት ኣብ ፖስት ግራጁዌሽን ዩኒቨርሲቲ ምሳይ ፕራክቲስ ዝገብሩ ዝነበሩ እዮም፣ እቶም ካልኦት ዲስኮቴካ ዝኸዱ ዝነበሩ እዮም፣ እቶም ካልኦት ናይት ክለብ ዝኸዱ ዝነበሩ እዮም። መቸስ ብዙሓት እዮም እቶም ኣዕሩኽተይ ነይሮም። ግን ኣብ ዝኸድክዎ ቦታ በይነይ ከም ዝኾንኩ እዩ ዝስምዓኒ ነይሩ። ስለዚ እንታይ ኢለ፣ ጎይታ ንስኻ እንድሕር ካብዚ ኩሉ ኣናጊፍካኒ፣ I will follow you፣ ክስዕበካ እየ ጎይታ ኢለዮ፣ ከገልግለካ እየ። ኣብታ መዓልቲ፣ ኣብታ ለይቲ እቲኣ ብዙሕ ክጽሊ ኣይከኣልኩን፣ ምኽንያቱ ርእሰይ ብጣዕሚ ይሕመኒ ነይሩ፣ ክንቀሳቐስ ከኣ ኣይክእልን እየ ነይረ። ምናልባት 10 ደቂቕ ወይ ከዓ 15 ደቂቕ ጸልየ ክኸውን ይኽእል። ሽዑ ደቂሰ፣ ምጽባሒቱ 1997 ጃንዋሪ 1st ማለት እዩ፣ ሰዓት 7 ናይ ንግሆ ተበራቢረ። ሕማም ርእሲ ኣይነበረ፣ ፓራላይዝ ዝገብር ነገር ኣይነበረ። ኩሉ ነገርሲ ንግፍ ኢሉ ኸይዱ፣ ፈውሲ ካብ ኣምላኽ መጺኡ። ጥዑይ ሰብ ኮይነ፣ ዝገርም እዩ። ኣምላኽ ከመይ ገይሩ እዚ ኩሉ ነገራት ከም ዝገበረ ብሓንቲ ለይቲ ሜዲክኑ ግን ነዚ ነገራት እዚ ኣንደርስታንድ ክገብር ዝኽእል ወላ ሓደ ሰብ የለን። ጎይታ ይመስገን፣ ናይ ብሓቂ ክብሪ ንኣምላኽ። ኣብ ውሽጠይ እዚ ኢልካ ክትነግሮ ዘይትኽእል ሰላም፣ እቲ ሰላመይሲ በዚሑ፣ እቲ ዘለኒ፣ ኣብ ኣእምሮይ ዘሎ ኩሉ ነገራትሲ ተቐይሩ፣ ሓድሽ ሰብ ኮይነ፣ ኣምላኽ ከም ዝተቐበለኒ፣ ወዱ ከም ዝገበረኒ ኸኣ ተረዳእኩ። ወኣምላኽ የመስግነካ ኢለ ንግሆ ተስየ። ሽዑ ኣብቲ ሳልሳይ መዓልቲ ፕሮፌሰር፣ እቲ ዝሕክመኒ ዝነበረ ፕሮፌሰር ምስ መጸ፣ ከምዚ ዓይነት ነገር ርእየ ኣይፈልጥን እየ ኢሉ። ሓሙሽተ መዓልቲ ኣብ ኮማ ኔርካ፣ ክትወጽእ ኢኻ ኢልና ዘይሓሰብና፣ ካብ ኮማ ወጺእካ። እንደገና ኸኣ ኣብዘን ቁሩብ መዓልትታትሲ ከምዚ ዓይነት ለውጢ ኮይኑ፣ ከመይ ጌርካ ከምዚ ምሉእ ጥዕና ክትረክብ ክኢልካ? ኣነ ኢለዮ፣ ፕሮፌሰር፣ ኣነ ናተይ ነብሲ ፍሉይ ስለ ዝኾነ ዘይኮነሲ፣ ስራሕ ኣምላኽ እዩ እዚ። ኣምላኽ እዩ ፈዊሱኒ ኢለዮ። እወ፣ እወ ኢሉ፣ ኣምላኽ ንኹሉ እዩ ድሕግዝ ኢሉ፣ ወላ ኣይተረድኦን ፕሮፌሰር ከይዱ። ግን ካብቲ ኢንቴንሲቭ ተራፒ፣ ካብቲ ናይ ኢመርጀንሲ ናብቲ ኖርማል ክፍሊ ናብኡ ወሲዱኒ፣ ናብኡ ወፂኡኒ። ድሕሪ ክልተ ሰሙን ቅድሚ እዚ ምዃኑ ንስሓ ምስ ኣተኹ፣ ወዲ ኣምላኽ እንድሕር ትሰምዕ ኣለኻ፣ ፍቓድ ይሓትት ብዛዕባኻ ክዛረብ ማለት እዩ። ምኽንያቱ ምስ ወዲ ኣምላኽ ኣብ ሓደ ከተማ ኢና ንነብር ነርና። ወዲ ኣምላኽ እንድሕር ትፈቅድ ኮንካ፣ ኦኬ፣ ኣጆኻ ብለኒ ኣሎ። ኦኬ፣ ክዛረብ እየ ማለት እዩ። ሕጂ፣ ንስሓ ምስ ኣተኹ፣ ተዘኪረኒ ወዲ ኣምላኽ፣ ጽሩይ ካቶሊክ እዩ ነይሩ ሽዑ። ኣብ ገዝኡ ኸዓ ባይብል ከም ዝነበሮ ተዘኪረኒ። ኣነ እውን ሰለስተ ባይብል ነይሩኒ፣ ናይ ትግርኛ፣ ናይ ኣምሓርኛ፣ ናይ እንግሊሽ፣ ግን ኣንቢበየን እውን ኣይፈልጥን እየ። ሓደሽቲ ኣብቲ ቡክሸልፍ ተሰሪዐን እየን ነይረን። ኣንቢበየን ኣይፈልጥን እየ ነይረ። ወዲ ኣምላኽ ምናልባት ኣንቢብዎ ንኸውን ካቶሊክ፣ I don't know። ግን፣ ሕጂ፣ ምስ ተዘከረኒ፣ ነታ ዓርከይ ንኣብርሃም ጸውዕለይ እስከ፣ ኣብርሃም መታን ክመጸኒ ኢለያ። ወዲ ኣምላኽ መጺኡ። ሕጂ ወዲ ኣምላኽ ምስ መጸ፣ እንታይ ኢለዮ? ንስኻ ገዛ ባይብል ኣለካ? እወ። ስለዚ ኣብ መዓልቲ ሲ 1 ሰዓት ዶ ክትፈልየለይ ትኽእል? እንዳመጻእካ ሲ ኣብዚኣ ባይብል ሙሉእ ሰዓት ከተንብበለይ ዶ ትኽእል ኢለዮ። ወዲ ኣምላኽ ከኣ ብሩኽ እዩ፣ ናይ ብሓቂ ወዲ ኣምላኽ ጎይታ ይባርኽካ። ሕራይ ክመጸካ ኢሉ መዓልቲ መዓልቲ ናብታ ሆስፒታል እንዳመጸ ሙሉእ ሰዓት መጽሓፍ ቅዱስ የንብበለይ ነይሩ። ሕጂ ድሕሪ ክልተ ሰሙን እቲ ፕሮፌሰር መጺኡ፣ እቲ ንስኻ እቲ ጽቡቕ ሪዛልት እዩ ዘለካ፣ ኩሉ ነገራት ጽቡቕ ኣሎ። ስለዚ ጽባሕ ሲ ካብ ሆስፒታል ኦልሬዲ ክትወጽእ ትኽእል ኢኻ። እዚ ጽቡቕ፣ እንታይ ሽሙ እዩ? ጽቡቕ ሪዛልት እዩ። ከምዚ ዓይነት ሪዛልት ኤክስፔክት ኣይገበርናን ነርና። ግን ኣርጀንትሊ ኦፕሬሽን ክትገብር ኣለካ፣ ናይ ርእሲ ኦፕሬሽን። እዚ ኸዓ ናይ ግድን እዩ። እንድሕር ኦፕሬሽን ዘይገበርካ ሙሉእ ንሙሉእ ፓራላይዝ ክትከውን ትኽእል ኢኻ። ሕጂ እንታይ ኢለዮ ነቲ ፕሮፌሰር? ሕራይ ጽባሕ ዶ መልሲ ክህበኩም ይኽእል? እወ፣ ጽባሕ፣ ኮይኑ ተሪፉ ጽባሕ ኢና ማለት እዩ፣ ካብ ከነፋንወካ። ስለዚ እቲ ወረቃቕቲ ኩሉ ዘድሊ ንጽባሕ ኢና ሬዲ ክንገብሮ፣ ጽባሕ ክመጽእ ኢሉኒ ኸይዱ። ኣብታ ለይቲ እቲኣ ምጽላይ ጀሚረ ማለት እዩ። ጎይታ ኢለ፣ ቃልካ እንታይ ይብል? ነቶም እተቐበልዎ ዘበሉ ብስሙ ንዝኣምኑ ኸዓ ደቂ ኣምላኽ ክኾኑሲ መሰል ሃቦም። ኣነ ሕጂ ወድኻ እየ። ኣነ ወዲ ተዝህልወኒ ኣባይ ተዝውሰን ነይሩ፣ ንሱ ኦፕሬሽን ክገብር ንኸይገብርን ኣነ ኦፕሬሽን ንኽገብር ኣይምደለኹን ነይረ። ኣነ ኸዓ ወድኻ ስለ ዝኾንኩ ሓግዘኒ። ኦፕሬሽን ክገብር ዶ ወይ ከዓ ኣይክገብርን? እንታይ ክገብር ከም ዘለኒ በጃኻ እስከ ንስኻ ንገረኒ ኢለዮ። ኣምላኽ ይባረኽ ብሩኻት። መዝሙረ ዳዊት ምዕራፍ 91 ብኹላ ብቁልዕነተይ ጀሚረ ይፈልጣ ነይረ። ሕጂ ከምዚ ንስኻትኩም ንዓይ ትሰምዑኒ ዘለኹም፣ ከምኡ ኸዓ ኣምላኽ ኣብ ውሽጠይሲ ነዚ ናይ መዝሙር ዳዊት 91 የንብበለይ ጀሚሩ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ ይብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሊኡ ክጎልብበካ፣ ካብ ትሕቲ ኣኽናፉ ኸዓ መጸግዒ ክትረክብ ኢኻ። ሓቁ እዩ። ካብ ስምባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርሕን ኢኻ። ሕጂ ስምዑ እሞ፣ እቲ ሻብዓይ ፍቕዲ ማለት እዩ። ኣብ ጥቓኻ 1000፣ ኣብ የማንካ 10000 ክወድቁ እዮም፣ ኣባኻ ግና ኣይክበጽሕን እዩ። ካብታ ዝነበርኩዋ ኢንቴንሲቭ ተራፒ፣ ኢመርጀንሲ ማለት እዩ፣ ኣርባዕተ ሓሙሽተ ሬሳታት መዓልቲ መዓልቲ ይወጹ ነይሮም። መዓልቲ መዓልቲ ሰባት ይሞቱ ነይሮም፣ ካብታ ኣነ ዝነበርኩዋ ኢመርጀንሲ ክፍሊ ማለት እዩ። ኣምላኽ ነዚ ነገር እዚ ክብለኒ ከሎ ካብ ቃሉ፣ እቲ ነገር ንዓይ ብጣዕሚ ክሊር እዩ ነይሩ። ኣብ ጥቓኻ 1000፣ ኣብ የማንካ 10000 ክወድቁ እዮም፣ ኣባኻ ግና ኣይክበጽሕን እዩ። ከም ዘይመውት ተረዲኡኒ። ሽዑ ንኣምላኽ ምምስጋን ጀሚረ፣ ጎይታ የመስግነካ፣ ኣነ ኣይመውትን እየ፣ ክነብር እየ፣ ጎይታ ይባረኽ ኢለ። ልበይ ሓጎስ መሊኡ። ደሓር ግን ድሕሪ ቁሩብ ደቓይቕ፣ ፍርቂ ሰዓት ይኸውን፣ ናተይ ሕቶ ግን እንታይ ሽሙ፣ ኦፕሬሽን ክገብር ዶ ኣይክገብርን እኮ እዩ። ስለዚ ው ኣምላኽ ከም ዘይመውት ይርድኣኒ ኣሎ። ኦፕሬሽን ክገብር ዶ ኣይክገብርን፣ እንታይ ይሓይሽ? በጃኻ ፍቓድካ ንገረኒ። መጽሓፍ እዮብ ምዕራፍ 33 ፍቕዲ 14 ጀሚርካ እንታይ ይብል ኣሎ? መጽሓፍ እዮብ 33 ካብ ፍቕዲ 14። ኣምላኽ ሓንሳእ ክልተ ሳዕ ይዛረብ፣ ሰብ ግና ኣየቕልብን እዩ። ብሕልሚ ብናይ ለይቲ ራእይ ንሰብ ከቢድ ድቃስ ምስ ወደቖ፣ ኣብ ዓራቱ ምስ ደቀሰ፣ ንሰብ ካብ ግብሩ ምእንቲ ክመልሶ፣ ካብ ትዕቢት እውን ክስውሮ፣ ንነፍሱ ካብ ዓሚቕ ምእንቲ ክባልሃ፣ ንህይወቱ እውን ካብ ሴፍ ከናግፍሲ፣ ሽዑ ንእዝኒ ሰብ ከፊቱ ንተግሳጹ ይሓትሞ። ኣምላኽ ይዛረብ፣ ሰብ ግን ኣየስተውዕልን ይብል ቃል ኣምላኽ። ሽዑ፣ ዎ ኣምላኽ ኢለ፣ እስከ ንስኻ ደጊምካ ሓበሬታ ሃበኒ። እቲ ብጣዕሚ ዝገርም ነገር፣ ኣብታ ምሸቲኣ ወላ ሓንቲ መልሲ ኣይነበረን። ምጽባሒቱ ግን ንግሆ ካብቶም ደቂ ዓድና ኣብ ፖሊቴክ ዝመሃር ዝነበረ ወዲ ኣምላኽ ትዝሲ ናባይ ክሳብቲ መዓልቲ ናባይ መጺኡ ኣይፈልጥን እዩ። ካብ ኣምላኽ ርሑቕ እዩ እቲ ሰብ፣ ቃል ኣምላኽ እውን ኣይፈልጥን እዩ። ግን መጺኡ እንታይ ይብለኒ፣ ቴድሮስ፣ ንስኻሲ ኣብዛ ሆስፒታል ነዊሕ ጌርካ ይመስለኒ፣ ብዙሕ ጽቡቕ ኣይመስለንን እዩ። ኤፍሬም መጺኡ እንታይ ይብለኒ? እስማዕ ዘለኹ ብሩኻት? ኦኬ። ካብቶም ደቂ ዓድና ሓደ ይመጽእ ዶ? ምሳና ዝመሃሩ ዝነበሩ፣ ኣብ ፖሊቴክ እዩ ዝመሃር ነይሩ። ካብ ሜዲሲን ርሑቕ እዩ፣ ካብ ኣምላኽ እውን ርሑቕ እዩ፣ ቃል ኣምላኽ እውን ኣይፈልጥን እዩ። ቤተ ክርስቲያን እውን ከይዱ ዝፈልጥ ኣይመስለንን። ሕጂ እንታይ ይብለኒ? ንስኻሲ ነዊሕ ግዜ ጌርካ ኣብዛ ሆስፒታል እዚኣ፣ ስለዚ ብዙሕ መድሃኒት ኣፋውስ ከኣ ሳይድ ኢፌክቱ ብዙሕ ዝኸውን ይመስለኒ እሞ፣ ካብ ሕጂ ንኔውሲ ይኣኽለካ ኣብዚ ምድቃስ፣ በቃ ኣውጽኡኒ በሎም። ግን ስማዕ ኢሉኒ፣ ኦፐሬሽን እንድሕር ኢሎምካ፣ ኦፐሬሽን ግበር እንድሕር ኢሎምካ፣ ከይትሰማማዕ፣ ኣይደልን ይበል፣ ንኣምላኽ ተኣመን ኢሉኒ። ብጣዕሚ ዝገርም እዩ። እወ፣ ካብ ጎይታ እዩ እቲ ነገር፣ ተረዲእኒ ኣሎ። ግን ኤፍሬም ምስ ከደ እንታይ ዓይነት እንደገና ጥርጥር ሓሳባት ይመጽእ። ከምዚ ሕጂ ልክዕ ዘንበብናዮ ኣብ መጽሓፍ እዮብ፣ ኣምላኽ ሓንሳእ ክልተ ሳዕ ይዛረብ፣ ሰብ ግና ኣየቕልብን ይብል። ኣነ ኸኣ እንታይ ኢለ፣ ኣምላኽ ዶ ክዛረብ ይኽእል በዚ ንዕኡ ዘይፈልጦ ሰብ ገይሩ? ደሓር ከኣ ይዝከረኒ፣ ካብቲ ብንእስነተይ ደንበብክዎ ቃል ኣምላኽ፣ ብኣድጊ እኳ ተዛረበ ሰብሲ ብኤፍሬም ከመይ ገይሩ ዶ ይዛረብ ደኣ እንዳበልኩ ኸኣ ካልእ ሓሳብ ይመጸኒ። ደሓር እንታይ ኢለ፣ ዎ ኣምላኽ፣ በጃኻ እስከ እንደገና ሰብ ስደደለይ። ሽዑ ወዲ ኣምላኽ መጺኡ፣ ከምታ ልማዱ ከንብብ ማለት እዩ ቃል ኣምላኽ። ሽዑ ወዲ ኣምላኽ ምስ መጸ፣ ቴድሮስ፣ ንስኻሲ በቃ ተወጻእካ ይሓይሽ ካብዚ ሆስፒታል እዚ። ኦፐሬሽን እንድሕር ኢሎምካ ግን ከይትሰማማዕ ይብለኒ። ልክዕ ከምታ ኤፍሬም ተዛረባ። ክልቲኦም ኣይተራኸቡን ኣብቲ መዓልቲ እቲ። ወዲ ኣምላኽ እውን ኣይፈልጥን ነይሩ ኣብቲ መዓልቲ እቲ ንዓይ ካብ ሆስፒታል ከም ዘፋንውኒ። ኤፍሬም እውን ኣይፈልጥን እዩ ነይሩ ብዛዕባ ኦፔሬሽን፣ እሞ ወላ ሓደ ሰብ ዝፈልጥ ኣይነበረን። ኣምላኽ ከምዚ ገይሩ ካልኣይ ግዜ ይነግረኒ። ሽዑ ወዲ ኣምላኽ ቃል ኣምላኽ ኣንቢቡ ምስ ከደ፣ ወይ ኣምላኽ፣ ሕጅስ ብኽልተ ሰባት ጌርካ ተዛሪብካኒ። ሕጂ ከም ጌድዮን ትዝክርዎ ዶ? ጌድዮን ካብኣኻ እንድሕር መጺኡሲ፣ በቃ ኣብዛ ቆርበት ማይ ይኹን፣ ኣብዚ ምድሪ ኸኣ ንቑጽ ይኹን። ኣምላኽ ከምኡ ገይሩ፣ እንደገና ኸኣ ደጊሙ፣ "ወ ጎይታ፣ ኣይትሓዘለይ፣ እዛ ቆርበት ሕጂ ንቕስቲ ትኹን፣ እታ ምድሪ ኸኣ ትጠልቂ።" ምልክት ማለት እዩ። ሕጂ ከምዚ ኢለ ክሓስብ ከለኹ፣ ኣብ እዋን ምሳሕ ብጣዕሚ ዝገርም ነገር እዩ። ካብቶም ደቂ ዓዲ ቅድሚ ሽዑ ርእየዮ ኣይፈልጥን እየ፣ ድሕሪ ሽዑን ርእየዮ ኣይፈልጥን እየ። ኣብታ ናትና ክፍሊ ኣትዩ ኣብ ኢዱ መጽሓፍ ቅዱስ ነይራቶ። 50 ዓመት ኣቢሉ ኸውን እቲ ሰብኣይ። "መጽሓፍ ቅዱስ ዶ ከንብበልኩም ትደልዩ?" ይብለና። ኣነ ኸኣ እወ ኢለዮ። ሕጂ ኣትዩ መጽሓፍ ቅዱስ ኣንቢቡ፣ "ክጽልየልካ ዶ ትደሊ?" ይብለኒ። ኣነ ኸኣ እወ ጸልየለይ። ኣነ ነጊረዮ ኣብቲ ሓድሽ ዓመት ንስሓ ከም ዝኣተኹ፣ ካብቶም ኣዕሩኽተይ ከኣ እንዳመጸ መጽሓፍ ቅዱስ የንብበለይ ኣሎ ኢለዮ። ሕጂ ኢዱ ጽዒኑ ይጽልየለይ ዶ? እንታይ ይብለኒ? "ኣምላኽ እቲ ዘድሊ ነገር ኩሉ ተዛሪቡካ እዩ። ንስኻ ግን ትጠራጠር ኣለኻ። ስለዚ እቲ ኣምላኽ ዝበለካ ነገር ተቐበሎ። ኣምላኽ ዝበለካ ነገር ግበር። ወላ ሓንቲ ክፉእ ነገር ኣይክገጥመካን እዩ። ኩሉ ነገር ኣብ ፍቓድ ኣምላኽ ስለ ዘሎ ንኣምላኽ ተኣመን። ኣምላኽ ዝበለካ ግበር" ይብለኒ ዶ? ንእሽተይ ትራክት ይህበኒ፣ ብኣኣ ተፋንዩ ይኸይድ። ሕጂ ግርም እንዳበለኒ እንከሎ፣ ነዚ ሲ ናይ ብሓቂ ኣምላኽ እዩ ሰዲድዎ። ንኤፍሬም ኣይኣመንኩን፣ ንወዲ ኣምላኽ ኣይኣመንኩን። እነሀለ ናይ ባዕሉ ኣገልጋላይ ዝኾነ ወንጌላዊ ሰዲዱለይ ኣምላኽ ኢለ ተሓጒሰ። ደሓር ነታ ትራክት ምስ ከፈትክዋ፣ እቲ ዝገርም ነገር ከኣ እታ ትራክት ምልእታ ተጻሒፋ ዝነበረት መዝሙረ ዳዊት 91 እያ ነይራ። እታ ኣምላኽ ትማሊ ምሸት ኣብ ልበይ ዘንብበለይ ዝነበረ ቃል ማለት እዩ። ኣብ ጥቓኻ 1000፣ ኣብ የማንካ እውን እልፊ ክወድቁ እዮም፣ ኣባኻ ግና ኣይክበጽሕን እዩ። እዚኣ ናይ መወዳእታ መረጋገጺት ኮይናትለይ። ኦፕሬሽን ከም ዘድልየኒ፣ ንኣምላኽ ምሉእ ንምሉእ ክእመን ከም ዝግብኣኒ ተረዲኡኒ። እቲ ፕሮፌሰር ወላ ንጎ ክመጽእ ኢሉ ተነበረ፣ ኣምላኽ ክሳብቲ እዋንቲ ብሎክ ገይርዎ መስለኒ ኣይመጸን። ድሕሪ ምሳሕ እዋን ግን መጺኡ እቲ ፕሮፌሰር፣ "እሞ እንታይ ኢኻ ወሲንካ ዶ ኦፕሬሽን? ካብቲ ናትካ ዩኒቨርሲቲ ሲ ደዊሎም ብዛዕባኻ እንታይ ሽሙ ኢሎም ነይሮም፣ ከምዚ ምልጃ ዝበሃል ምሽ ኣሎ፣ መታን ኩሉ ነገር ክንገብረልካ፣ ኦፐሬሽን ኩሉ ነገር ክንገብረልካ ኢና፣ ወላ ሓንቲ ኣይትሸገር፣ ገንዘብ ሬዲ ዲኻ ንስኻ ኢሉኒ። ኣነ ኸዓ ኣይ ፕሮፌሰር የቐኒየለይ፣ ኣነ ግን ኦፕሬሽን ኣይገብርን እየ። ካብዚኣ ምህፅንታ፣ እወ ምህፅንታ ካብ ዩኒቨርሲቲ ገይሮምለይ ነይሮም። ሕጂ ሽዑ ኣነ በቃ ኣውፃእኒ ክኸይድ እየ ገዛ ኢለዮ። ሕጂ እንታይ ይብለኒ? ንስኻ ዶክተር እንዲኻ? እወ። እሞ እስከ ከም ዶክተር መጠን እቲ ምኽንያት ኦፕሬሽን ኣይገብርን እየ ትብለሉ ዘለኻ ምኽንያት ኣረድኣኒ ይብለኒ። ብሜዲሲን እንድሕር ተራእዩ እዚ ፕሮፌሰር እዚ 100% ልክዕ እዩ ዘሎ፣ ኦፕሬሽን ክገብር ነይሩኒ። ግን ብኻልእ መገዲ ከረድኦ ኣይከኣልኩን። እንታይ ኢለዮ? ኣነ ኣማናይ እየ። ንኣምላኽ ከዓ ሓቲተዮ፣ ኦፕሬሽን ክገብር ዶ ኣይክገብርን ኢለ። ኣምላኽ ከዓ ኦፕሬሽን ክገብር ዶ ኣይክገብርን ምስ በልክዎ፣ ኦፕሬሽን ኣይትግበር፣ ኩሉ ነገር ኦኬ ኢሉኒ ኣሎ እሞ፣ ስለዚ ኦፕሬሽን ኣየድልየንን እዩ። ኣነ ፓራላይዝ ኣይኸውንን እየ። ወላ ሓንቲ ሕማቕ ነገር ኣይክገጥመንን እዩ። ብዛዕባይሲ ኣይትጸገም። ስለዚ ኩሉ ዝገበርካለይ ነገር የቐንየለይ ኢለዮ። እቲ ፕሮፌሰር ቅርብ ኢሉ ሪኡኒ ዶ፣ እምቧ ኣምላኽ ተዛሪቡኒ ትብል ኣለኻ ኢሉኒ። እወ ኣምላኽ ተዛሪቡኒ። ሽዑ ንድሕሪት ንድሕሪት ከይዱ ካብቲ ገጹ ተረዲኡኒ። ኣብ ርእሰይ ብዙሕ ደም ስለ ዝፈሰሰሲ እዚ ወዲ በቃ ናብ ጽላለ መጺኡ ማለት እዩ ኢሉ ሓሲቡ። ንስኻ እቲ ውሳኔኻ ልክዕ ኣይኮነን ዘሎ። ስለዚ ውሳኔኻ ክትቅይር ይግባእ ኢሉኒ። ይወጽእ ዶ ነቶም ምሳይ ብሓንሳብ ዝተማህሩ፣ እቲ ሓደ ናይ ነርቭ ሓኪም፣ እቲ ካልኣይ ሰርጀሪ ዝነበረ፣ ንዓታቶም ኣነ ከይፈለጥኩ ናባይ ልኢኽዎም። ንሳቶም ከኣ ከረድኡኒ ፈቲኖም። ኣነ ግን ኢለዮም፣ ስምዑ ኢለዮም። እቲ ቅድሚ ሕጂ ትፈልጥዎ ዝነበርኩም ቴድሮስ መይቱ እዩ። እቲ ቅድሚ ሕጂ ምሳኻትኩም መስተ ዝሰቲ ዝነበረ፣ ሓሽሽ ዝሰቲ ዝነበረ፣ ሽጋራ ዝሰቲ ዝነበረ፣ ዲስኮቴክ ዝኸይድ ዝነበረ፣ ናይት ክለብ ዝኸይድ ዝነበረ ቴድሮስ መይቱ። ኣነ ሓድሽ ሰብ እየ። ኣነ ብኣምላኽ ይኣምን፣ ኣነ ወዲ ኣምላኽ እየ። ስለዚ ሲ ኦፕሬሽን ኣየድልየኒ፣ ገለ ኣየድልየኒ፣ ኣነ ኣምላኽ ፈዊሱኒ እዩ። ትርእዩኒ ዶ ኣለኹም? ጥዑይ ኮይነ ኢለዮ። ንሳቶምን ካብቲ ፕሮፌሰር ኣይሓሹን። ደሓን፣ ደሓን፣ ደሓን ቴድሮስ፣ ንዓኻ ንፈልጠካ ኢና። ክንደይ ግዜ ከም ትጸንሕ ብዘይ ሽጋራን ብዘይ መስተን ብዘይ ኩሉ ነገራትን ክንርኢ ኢና ኢሎምኒ ከይዶም። ግን ጎይታ ይባረኽ፣ ጎይታ ይባረኽ ብሩኻት። ኣምላኽ ምስ ተኣመንናዮ እሙን እዩ። ንኣምላኽ ምስ ንጽውዖ ኩሉ ግዜ ይሰምዓና። ብኡ ምስ ንድገፍ ከኣ ንሱ ዓንዲ ድኾነና። ጎይታ ይባረኽ። ኣምላኽ ይመስገን። ሽዑ እታ ወረቐተይ ሒዘ፣ እታ ዩኒቨርሲቲ ናይ ዓመት፣ እንታይ ሽሙ ሲክ ሊቭ ሂቦምኒ። ኣብታ ዓመት እቲኣ መጽሓፍ ቅዱስ ምንባብ ጀሚረ። ምስ ወዲ ኣምላኽ ቤተክርስትያን ምኻድ ጀሚርና። ወዲ ኣምላኽ እውን ንስሓ ኣትዩ ጎይታ ተቐቢሉ። እታ መጽሓፍ ቅዱስ ዘንብባ ዝነበረ እታ ዘርኢ ተዘርአት በቑላ። ጎይታ ሓድሽ ሰብ ገይርዎ። ጎይታ ይመስገን፣ ሎሚ እንሀለ የገልግል ኣሎ። ጎይታ ይባረኽ። ኣብ ሓንቲ ቤተክርስትያን ብሓንሳብ ነገልግል ኔርና ክሳብ ኣነ ናብ ራሻ ድመጽእ ማለት እዩ። ኣምላኽ ይመስገን። ሽዑ ኣብታ ዓመት እቲኣ ምስ ኣምላኽ ምስቶም ኣብታ ከተማ ዝነበሩ ክርስትያናት እንዳጸለና፣ እንዳጸምና፣ ጽቡቕ ግዜ ነይሩና። ኣምላኽ ከኣ ብመንፈስ እንዳበርትዓና፣ እንዳበርትዓና፣ እንዳዕበየና መጺና። ጎይታ ይባረክ። ድሕሪ ዓመት ናብታ ፖስት ግራጁዌሽን ፕሮግራም ተመሊሰ። ፖስት ግራጁዌት ገይረ፣ ዴርማቶቬኔሮሎጂ ወዲኤ ማለት እዩ። ሕጂ እንታይ ዓይነት ሓሳብ ይመጸኒ ማለት እዩ ብሩኻት? መቸስ ጸበባ ክመጽእ ከሎ፣ ጸበባ ክመጽእ ከሎ ኩሉ ሰብ ናብ ኣምላኽ ይበኪ፣ ይጽሊ ናብ ኣምላኽ። እታ ጸበባ ምስ ሓለፈት ከኣ ሪላክስ ክገብር ይጅምር ዶ? ናይ ባዕሉ ሓሳባት፣ ናይ ባዕሉ ድልየት፣ ናይ ባዕሉ ስራሕ ክገብር ይፍትን። ሕጂ እንታይ ሓሳባት ይመጸኒ? ኣይ ኣነሲ 9 ዓመት ሜዲስን ተማሂረ፣ ፕራክቲስ ገይረ፣ ከመይ ገይረ ብሓንሳብ ነዚ ካንስል ገይረሲ ነዚ ኩሉ ገዲፈ ኣገልጋሊ ኸውን? ኣይ ኣነ ሓሙሽተ መዓልቲ ካብ ሶኒ ክሳብ ዓርቢ ሜዲስን ፕራክቲስ ክገብር እየ፣ ክሰርሕ እየ ኣብ ሆስፒታል ወይ ከዓ ኣብ ክሊኒክ። ቀዳምን ሰንበትን ግን ክሰብኽ እየ፣ ወንጌል ክሰብኽ እየ ኢለ። ሽዑ ኣምላኽ ብዝገርም ነገር ክልተ ሕልሚ ኣምላኽ ኣርእዩኒ። ግዜ እንድሕር ኣለኒ ኮይኑ እስከ ሓደ ሓደ ግበሩለይ፣ ብዙሕ ግዜ ከይወስድ፣ I don't know። ኦኬ፣ ክቐጽል እየ። ሕጂ ርኢኹም፣ ክልተ ሕልሚ ኣምላኽ ኣርእዩኒ። ግን እተን ሕልሚ ቅድሚ ምንጋረይ ንዓኹም፣ እታ ዘንበብክዋ ካብ መጽሓፍ እዮብ ደጊመ ከንብበልኩም እሞ፣ ምዕራፍ 33፣ ምዕራፍ 33፣ ኦኬ፣ 45 ደቂቃ ኣለኒ። ጎይታ ይባረኽ። ኦኬ፣ ቁጽሪ 14 ጀሚርካ እንታይ ይብል? ኣምላኽ ሓንሳእ ክልተ ሳዕ ይዛረብ፣ ሰብ ግና ኣየቕልብን እዩ። ብሕልሚ፣ ብናይ ለይቲ ራእይ፣ ንሰብ ከቢድ ድቃስ ምስ ወደቖ፣ ኣብ ዓራቱ ምስ ደቀሰ፣ ንሰብ ካብ ግብሩ ምእንቲ ክመልሶ፣ ካብ ትዕቢቱን ክስውሮ፣ ንነፍሱ ካብ ዓሚቕ ምእንቲ ክባልሃ፣ ንህይወቱ እውን ካብ ሴፍ ከናግፋስ፣ ሽዑ ንእዝኒ ሰብ ከፊቱ ንተግሳጹ ይሓትሞ። ጎይታ ይባረኽ። ሕጂ ኣምላኽ እቲ ሓሳባተይ ስለ ዝፈለጦ ሕልሚ የርእየኒ። እቲ ሕልሚ ኸዓ ከምዚ ነይሩ ብሩኻት። ኣነ ኩዕሶ ብጣዕሚ እየ ዝፈቱ ነይረ፣ ኩዕሶ ጻወት ነይረ። ሕጂ እውን ኩዕሶ ብጣዕሚ እየ ዝፈቱ። ከምዚ ኣነን ሰበይተይን ሓንቲ ኸዓ ሓፍቲ ካብ ቤተ ክርስቲያን ናብ ስታድዮም ንኣቱ። እቲ ስታድዮም ግን ጥርሑ እዩ ነይሩ፣ ወላ ሓደ ሰብ ኣይነበረን። ሕጂ ኣብቲ ስታድዮም ኮፍ ኢልና፣ ዓይነይ ናብ ሰማይ ኣልዒለ ክርኢ ከለኹ፣ ኣብቲ ሰማይሲ እዞም ቡፋሎ፣ ከክንዲ ገለ ዝኾኑ ዓበይቲ ቡፋሎታት፣ እዚ ኣቕራኖም ዝተሳሕለ፣ በለጭለጭ ዝብል፣ እቲ ኩሉ ነብሶምሲ መስል ዝተመልአ እዩ ነይሩ። እቲ ገጾም፣ እቲ ዒንቶም ኩሉ ዘፍርሕ። ሕጂ እቶም ቡፋሎታት ኣብቲ ሰማይ በቃ ከምዚ በረድ ዝወድቕ ከምኡ ሙቭ ይገብሩ፣ ይገብሩ፣ ይገብሩ ዶ ይርኢ ኸዓ ሰባትሲ ኣብቶም ርእሲ ቡፋሎ ኮፍ ኢሎም ምስኣቶም ዝኸዱ ይመስለኒ። ሕጂ እንታይ ኮይኑ? ብዕራይ ዝመስል። ኦኬ፣ ቡፋሎ ናይ በረኻ ብዕራይ ማለት እዩ። ኦኬ፣ ኦኬ፣ የቐንየለይ ብሩኻት። ሕጂ እዞም ቡፋሎታት፣ እዞም ናይ በረኻ ኣብዑር ማለት እዩ፣ ከክንዲ ገለ እዮም ዝኾኑ፣ ዓበይቲ፣ ዘፍርሑ፣ ሰባት ከኣ ኣብ ርእሲኦም ኮይኖም ኣብ ሰማይ በቃ ይዞሩ። ሕጂ ግን ኣብ ምድሪ ይወድቁ ዶ? እቶም ቡፋሎታት፣ እቶም ኣብዑር ነዞም ኣብ ርእሲኦም ዝነበሩ ሰባት በቃ እንዳወግኡ፣ እንዳወግኡ፣ እንዳወግኡ ይቐትልዎም ዶ? በእጋሮም ከኣ ይጨፈላለቕዎም። እምቧእ፣ እንታይ ደኣ እዩ እዚ ነገራት እዚ? ኣብ ሰማይ እዞም ሰባት ይመልክዎም ነይሮም ነዞም ኣብዑር። ኣብ ምድሪ ደኣ እንታይ ኮይኖም እዮም ዝቐትልዎም ዘለዉ? ኢለ ናብ ሰማይ ዓይነይ እንታይ ሽሙ ገይረ ክርኢ ከለኹ፣ ኣብቲ እዞም ኣብዑር ነዞም ሰባት ካብ ርእሲኦም እንዳውደቑ ኣብ ኣየር እንከለዉ ይወግእዎም። ሕጂ ኣብቲ ስታድዮም ቁጽሪ ናይቶም ኣብዑር እንዳበዝሐ፣ እንዳበዝሐ መጺኡ። ኣነ ኸኣ ፈሪሐ። እምቧእ፣ እዞም ኣብዑር እዚኣቶም እንዳበዝሑ መጺኦም። እዚ ነገርዚ መወዳእትኡ ሕማቕ እዩ ዝኸውን ዘሎ። ሕጂ እንታይ ኢለያ? ነዛ ሰበይተይ፣ ነዛ ሓፍትና ኸኣ፣ ንስኻትክን በዚኣ ኣቢልክን ውጻ፣ ክትወጻ ፈትና ካብዚ ስታድዮም። ኣነ ግን ከይደ ናይ ሜዲካል መጻሕፍተይ፣ ናይ ሜዲሲን መጻሕፍተይ ኣኪበ ከምጽእ እሞ፣ ንስኻትክን ኪዳ ኢለ ገዲፈየን ከይደ። እወ፣ ሕልሚ እዩ። እዚ ዝሪኦ ዘለኹ ብሕልሚ እዩ። እዚ ሕልሚ እዚ ምስ ረኣኹ፣ ምንግሆኡ፣ እምቦ፣ እንታይ ደኣ እዩ እዚ ሕልሚ እዚ እንዳበልኩ ክሓስብ ከለኹ፣ ኣምላኽ እንታይ ይብለኒ? እዞም ቡፋሎታት እዚኣቶም፣ እዞም ኣብዑር ቡፋሎታት እዚኣቶም፣ እዚኣቶም ኣጋንንቲ እዮም። ንሰብ ክቐትሉ፣ ንሰብ ክሓርዱ፣ ንሰብ ከጥፍኡ ዝመጹ እዮም እዚኣቶም። እቶም ሰባት ከኣ ምስኣቶም ዝሰርሑ ዝነበሩ፣ ምስኣቶም ዝመሳጠሩ ዝነበሩ፣ ደሓር ግን እቶም ኣጋንንቲ ዝኸውን ንስኻ ግን ንሰበይትኻን ንሓፍትኻን ትከላኸልሲ፣ ሜድስን መጽሓፍተይ፣ ናይ ሜድስን መጽሓፍተይ ክእክብ ኢልካ ሜድስን መጽሓፍ ክትደሊ ኸድካ። እወ፣ እዚ ግዜኡ ኣይኮነን። ሜድስን ትገብረሉ ግዜ ኣይኮነን። ሕራይ ኢለ፣ እዛ ኣምላኽ ዝበለኒ ነገር ተቐቢለያ። ሽዑ ንኣምላኽ ምግልጋል ቀጺለ። ናይ ቴዎሎጂ ትምህርቲ ተማሂረ፣ ሪሊጅን ተማሂረ፣ ንኣምላኽ ምግልጋል ቀጺለ ማለት እዩ። ኣምላኽ ከኣ ብዝገርም ነገራት እዩ ካብቲ እዋን ተጀሚሩ ብዙሓት ሰባት ኢድና እንዳጸዓና ንጽልየሎም፣ ብዙሓት ሰባት ጎይታ ፈዊሱ፣ ብዙሓት ኣጋንንቲ ዝሓዞም ሰባት ጎይታ ነጻ ገይሩ፣ ውላድ ዘይነበሮም ሰባት ብሓይሊ ኣምላኽ፣ ብጸሎት ኣምላኽ ጎይታ ውላድ ሂብዎም። ኣምላኽ ድንቅን ተኣምራትን ብዙሓት ገይሩ። ወዲ ኣምላኽ ምናልባት መስኪሩ ይኸውን። ወዲ ኣምላኽ ምስ በዓልቲ ቤቱ ውላዱን ኣይነበሮምን ኣብቲ እዋንቲ። ግን ንጸሊ ተባሂልና፣ ክብሪ ንኣምላኽ። ንጽሊ ኔርና። ኣብታ ቤተክርስትያን ኣርባዕተ ዝኾኑ ስድራ ቤት ውላድ ኣይነበሮምን። ግን ኣብ ሓንቲ እዋን፣ ምናልባት ወርሒ፣ ክልተ ወርሒ ዲፈረንስ ይህልዎም፣ ኣርባዕተ ፋሚሊ ጎይታ ውላድ ሂብዎም። ጎይታ ይመስገን። ኣምላኽ ይባረኽ። እወ፣ ስለዚ ሲ ብሩኻት እንታይ እቲ፣ ምናልባት ኣብ ዝቕጽል ሰሙን ክቕጽል ይኸውን ግዜ እንድሕር ኣሎ እንድሕር ተዋሂብኒ ማለት እዩ። እቲ ቀንዲ ነገር ፎከስ ክገብሮ ዝደለኹ ነገራት ሎሚ እንታይ እዩ? ኣምላኽ ዝሃበና ጸጋ፣ ኣምላኽ ዝሃበና ሰላም፣ ኣምላኽ ዝሃበና በረኸት፣ ኣምላኽ ዝሃበና ምስትውዓል፣ እዚ ኩሉ ነገራት ክንጥቀመሉ ይግባእ እምበረይ ከምዚ ባዕልና ዘምጻእናዮ፣ ከምዚ ባዕልና ዝተዓደልናዮ፣ ናትና ሪዛልት ዘምጻእናዮ ባዕልና ጌርና ክንቆጽሮን ሸለል ክንብሎን ኣይግባእን። እወ እታ ሕልሚ ድገማ ትብሉኒ ኣለኹም፣ ግን እስኪ ንውሕ ትብል እየ። ኦኬ፣ እታ ሕልሚ ክደግማ። እታ ሕልሚ ከምዚያ ነይራ። ኣብ ኣነ ሰበይተይ ምስ ሓንቲ ሓፍቲ ካብ ቤተክርስትያን ስታድየም ንኣቱ። ኣብቲ ስታድየም ግን ወላ ሓደ ሰብ ኣይነበረን። ሕጂ ኣብቲ ስታድየም ኮፍ ኢልና ከለና ኣነ ንሰማይ ገጸ ይርኢ ዶ? ኣብቲ ሰማይ ናይ በረኻ ኣብዑር ቡፋሎታት፣ ሰባት ከዓ ኣብ ርእሲኦም ኮፍ ኢሎም በቃ ከምዚ በረድ ዝወርድ ከምኡታት ይዞሩ ይመስለኒ ኣብቲ ሰማይ። ድሓር ግን ኣብ ምድሪ ይወድቁ ዶ እቶም ቡፋሎታት፣ እቶም ናይ በረኻ ኣብዑር? ነቶም ኣብ ርእሲኦም ዝነበሩ ሰባት እንዳወግኡ፣ ብእግሮም እንዳጨፍለቑ ይቐትልዎም ነይሮም። እምቦ፣ እዚ ደኣ ከመይ ኮይኑ? ኣብ ሰማይ ይመልክዎም ነይሮም፣ ኣብ ምድሪ ግን ይቐትልዎም ኣለዉ ኢለ እንደገና ንሰማይ ክርኢ ከለኹ እቶም ኣብዑር ለካ ኣብቲ ሰማይ እውን ነዞም ሰባት እዚኣቶም እንዳወግኡ እንዳቐተሉ ኣብ ምድሪ ከዓ ይጨፈላለቕዎም ነይሮም። ሕጂ ኣነ ብጣዕሚ ፈሪሐ። ምኽንያቱ እቶም ቡፋሎታት ብጣዕሚ ኣግሬሲቭ፣ ብጣዕሚ ዘፍርሑ ስለ ዝነበሩ ንሰበይተይን ንታ ሓፍትናን እንታይ ይብላ? እንታይ ይብለን? ንስኻትክን እምበኣር ውፃ ካብዛ ስታድዮም፣ በዚኣ ኣቢልክን ንኽትወፃ ፈትና። ኣነ ግን ከይደ ናይ ሜዲሲን መፅሓፍተይ ከይደ ክእክብ ኣለኒ ኢለ ገዲፈየን ከይደ። ሽዑ ምስ ተበራበርኩ ካብ ሕልሚ፣ እንታይ ደኣ እዩ እዚ ሕልሚ እንዳበልኩ ኢለ ክሓስብ ከለኹ ኣምላኽ እንታይ ይብለኒ? እዞም ቡፋሎታት እዚኣቶም ቢስት ይብሎም መጽሓፍ ቅዱስ። እዚኣቶም ኣጋንንቲ እዮም። ንሰባት ከዓ ከምዚ ገይሮም እዮም ዝቐትሉ ዘለዉ። ንስኻ ግን ኣክንዲ ንሰበይትኻ ንሓፍትኻ ትከላኸለለን ትጽሊ ናብ ኣምላኽ ክንዲ ትቐርብሲ ሜዲሲን መጽሓፍተይ ከይደ ክእክብ ኢልካ ወይ ባዕልኻ ኣይተኸላኸልካ ወይ ኣይጸለኻ ንሰበይትኻን ንሓፍትኻን ኣይተኸላኸልካ ገዲፍካየን ከድካ። ሕጂ ግዜ ኣይኮነን ነዚ ነገራት እዚ ክትገብር። ሕጂ ግዜ ናይ ኣገልግሎት እዩ። እቲ ግዜ ሕማቕ ግዜ እዩ። በዚ ተረዲኡኒ እቲ ካብ ኣምላኽ ድመጸ፣ እቲ ካብ ኣምላኽ ድመጸ ሕልሚ። በዚ ምኽንያት እዚ ሜዲሲን ኣብዚ ጠጠው ኣቢለ፣ ካልእ ከዓ ኣምላኽ እንደገና ምርሒት ሂቡኒ፣ ንኣምላኽ ምግልጋል ጀሚረ። ኣምላኽ ከዓ በቲ ጸግኡ ብዙሓት፣ በቲ ፍቕሩ ብዙሓት፣ ብዙሕ ወንደራት፣ ብዙሕ ፈውሲ፣ ብዙሕ ተኣምራት ኣምላኽ ገይሩ። ኣምላኽ ከዓ ብዙሕ ነገር ይገብር ኣሎ። ጎይታ ይመስገን። ስለዚ ብሩኻት ኣሕዋተይን ኣሓተይን ሎሚ ትሰምዑኒ ዘለኹም፣ ብሕልፊ እንድሕር ኣብ ኣማኒ ፋሚሊ እንድሕር ነይሩኩም፣ እንድሕር ወለድኹም ኣመንቲ ኮይኖም፣ ካብ ቁልዕ ነትኩም ጀሚሩ ቃል ኣምላኽ እንድሕር ትገብሩ ኔርኩም፣ መብዛሕትኡ ግዜ ኣብዚ ከምዚ ፋሚሊ ዝዓበዩ ቆልዑ ናብ ዓለም ይኸዱ። ግን ሎሚ ክብለኩም ዝደሊ እንታይ እዩ? ኣምላኽ ይፈትወኩም እዩ። ኣምላኽ ኩሉ ግዜ ይጽበየኩም ኣሎ። ኣምላኽ ንዑ ናባይ ይብለኩም ኣሎ። የሱስ ክርስቶስ እንታይ ኢሉ? ንዑ ናባይ ኣቱም ዝተሸገርኩም፣ ጸበባ ዘለኩም፣ ዝጸበብኩም፣ ሽግር ዘለኩም፣ ዝሓመምኩም ናባይ ምጹ፣ ኣነ ኸኣ ከሕውየኩም፣ ኣነ ከናግፈኩም እየ ይብለና ኣሎ። ኣምላኽ ፍቕሪ እዩ ብሩኻት። ኣምላኽ ከኣ ይፈትወኩም እዩ። ሻሎም ሻሎም ቅዱሳን፣ ይስማዕ ኣለኹ ኣነ ኸ? ይስማዕ ኣለኹ ዶ? ኦኬ፣ ተባረኹ ቅዱሳን ኣሕዋት። ፓስተር ቴድሮስ ሓወይ፣ ትሰምዓኒ ኣለኻ? ማይክ ወዲቓትካ ኣላ። ትሰምዓኒ ኣለኻ ፓስተር ቴድሮስ ሓወይ? እስቲ ሓደ ሓደ ግበረለይ፣ ትሰምዓኒ ተለኻ? ብጣዕሚ ኣዝዩ ዘደንቕ ምስክርነት፣ እግዚኣብሔር ይመስገን። ኢድካ ሓፍ ኣብል እሞ ፓስተር ሓወይ ክህበካ እየ። ሓደ 25 ደቂቕ ዝኸውን ኣለካ፣ ቅሩብ ምዃን ማይ ስትይ ኣብል ኢኻ። ምኽንያቱ ብሰዓትን ፈረቓን ዝኸውን ከየዕረፍካ ስለ ዝተዛረብካ እግዚኣብሔር ሓይልኻ እዩ ኩሉ ነገር። ግን ማይ ክገድፈልካ ኣለኹ እሞ 25 ደቂቕ ዝኸውን ኣለካ። እንድሕር ኣብዚ ክትውድእ ደሊኻ ግን ጸገም የለን፣ ኔክስት ሰንበት ክንገብሮ ንኽእል ኢና። እግዚኣብሔር ይመስገን። ማይ ክገድፈልካ እየ። ተባረኽ። ማይክ ፍሪ። ኦኬ፣ የቐንየለይ። ሶሪ፣ እታ ማይክ ስለ ዘይነበረት ሶሪ። ትሰምዑኒ እንድሕር ኣለኹም ሓደ ሓደ ግበሩለይ። እታ ሻሂ እውን ዝቐዳሕኩ ኣለኹም ቡን፣ የቐንየለይ። ሓደ ሓደ ግበሩለይ። ኦኬ፣ ኦኬ። ክቕጽል እሞ፣ ሬም ብሩኻት፣ ብዝተፈላለየ፣ ኣይትደቅሱ፣ ጸልዩ። ምኽንያቱ ጸላኢኹም ሰይጣን ሲ፣ ጸላኢኹም ሰይጣን ክኢሉ ነቲ ይውሕጦ ማለት እዩ። ነቲ ሰብቲ ይቐትሎ ማለት እዩ። ነቲ ሰብቲ ካብ ኣምላኽ የውፅኦ ማለት እዩ። ስለዚ እቲ ሓሶት ናይ ሰይጣን ኣይትስምዑ። ኣምላኽ ኣይጸልኣካን እዩ፣ ኣይጸልኣክን እዩ። ኣምላኽ ኣይገድፈክን እዩ፣ ኣይገድፈካን እዩ። ሓደ ወዱ ክሳብ ዝህበና ሲ ንዓና ስለ ዝፈትወና፣ ካብ ወድኻ ድበልጽ መን ኣሎ? ካብ ውላድካ ድበልጽ መን ኣሎ? ኣምላኽ እንድሕር ንወዱ ንዓኻ፣ ንዓኺ ኣሕሊፉ ሂቡ፣ ክርስቶስ ህይወቱ ንዓኽን ንዓኻን ኢሉ ሰዊኡ ከብቅዕሲ፣ ከመይ ገይሩ እዚ ስለ ዝገበርካ፣ እዚ ስለ ዘይገበርካሲ ናብ ገሃነም ክስንዶካ ይደሊ? እዚ ፍቓድ ኣምላኽ ኣይኮነን። ፍቓድ ኣምላኽ ኩሉ ሰብ ክድሕን፣ ኩሉ ሰብ ናብ ኣምላኽ ክመጽእ፣ ኩሉ ሰብ ከኣ ደቂ ኣምላኽ ክኸውን እዩ ፍቓድ ኣምላኽ። መንግስተ ሰማይ ከኣ ክወርስ ማለት እዩ። ስለዚ ብዝተፈላለየ ነገር ድራግ ኣዲክትድ ድኾንኩም፣ ሓሽሽ ማለት እዩ፣ ወይ ከኣ ብዝተፈላለየ ናርኮቲክ፣ ብሽጋራ ተተሓዝኩም ሰባት፣ ብመስተ ተተሓዝኩም ሰባት፣ ብዝሙት ተተሓዝኩም ሰባት፣ ብስርቂ፣ ብምትላል፣ ብሓሶት፣ ብተፈላለየ ነገራት ሰይጣን ዝዋግኣኩም ዘሎ፣ ሰይጣን ዝመጸኩም ዘሎ ሰባት እንድሕር ኣለኹም፣ እስከ ሓደ ሓደ ግበሩለይ እሞ ክንጽሊ። ምኽንያቱ ጎይታ ንዓይ ፍሪ ደውጽኣኒ፣ ንዓይ ኣምላኽ ሰላም ዝሃበኒ፣ ንዓይ ዝፈወሰ ኣምላኽ፣ ንዓይ ካብ ጸልማት ዘውፅአ ኣምላኽ፣ ንዓይ ካብ ሓጢኣት ዘውፅአ ኣምላኽ ንዓኻትኩምን ኣዝዩ ከውፅኣኩም ስለ ዝኾነ ክጽልየልኩም ይደሊ ስለ ዘለኹ፣ እስከ ኢድኩም ሓደ ሓደ ግበሩ። ጎይታ እንድሕር ዝዛረበኩም ኣሎ ኸዓ ሸለል ኣይትበሉ። ከምዛ ዘንበብናያ ሲ ቃል ኣምላኽ እንታይ ይብል? ኣምላኽ ሲ፣ ኣምላኽ ሓንሳእ ክልተ ሳዕ ይዛረብ፣ ሰብ ግና ኣየቕልብን እዩ። ብሕልሚ ይዛረብ፣ ለይቲ ይዛረብ፣ መዓልቲ ይዛረብ፣ ቀትሪ ይዛረብ፣ ንግሆ ይዛረብ ኣምላኽ። ስለዚ ብሩኻት ኣሕዋተይን ኣሓተይን፣ ጎይታ ክዛረብኩም ከሎ ሎሚ ልብኹም ኣይተደንድኑ። ምናልባት ገሌኹም ንተፈላለዩ ክርስትያናት ርኢኹም፣ እቲ ህይወቶም ምስቲ ቃል ኣምላኽ ስለ ዘይከይድ፣ ምናልባት ብኡ ኸዓ ተሰናኺልኩም ናብ ኣምላኽ ክትመጹ ዘይደለኹም ትህልዉ ይኾኑ። ንሰብ ግን ክትርእዩ ኣይግባእን፣ ንኣምላኽ ኢኹም ክትርእዩ ዝግባእ። ሰብ ኣይኮነን ዝዕድመኩም ዘሎ፣ ኣምላኽ እዩ ዝዕድመኩም ዘሎ። ሰብ ኣይኮነን ንዓኹም መይቱ፣ ወዲ ኣምላኽ የሱስ ክርስቶስ እዩ ንዓኹም መይቱ ዘሎ። ሰብ ኣይኮነን ዘፍቅረኩም፣ ኣምላኽ እዩ ዘፍቅረኩም ዘሎ። ሰብ ኣይኮነን ዝጽውዓኩም ዘሎ፣ ኣምላኽ እዩ ንዑ ናባይ ዝብል ዘሎ። ከምቲ ኣነ ብሰይጣን ተታሊለ ዝነበርኩ፣ ጽባሕ ከርክበሉ እየ፣ ጽባሕ ንስሓ ክኣቱ እየ፣ ጽባሕ ናብ ኣምላኽ ክመጽእ እየ፣ ደሓር ከርክበሉ እየ ዝብል ዝነበርኩ፣ ግን ናብታ መሕጸቢ ክፍሊ ባዝሩም ምስ ኣተኹ፣ ክጽሊ እውን ግዜ ኣይነበረንን። ወዲቐ፣ ወዲቐ፣ ንስሓ እውን ክኣቱ ኣይከኣልኩን። ሓሙሽተ መዓልቲ ኣብ ኮማ ነይሩ፣ ኣብ ኮማ ነይረ። ከምኡ ኸዓ ንስኻትኩም እውን ንኸይተርክቡ ትኽእሉ ኢኹም፣ ንኽትጽልዩ ከተርክቡ ኣይትኽእሉን ኢኹም። ንስሓ ክትኣትዉ ግዜ ኣይህልወኩምን ይኸውን። ሎሚ ግን ኣምላኽ ይጽውዓኩም ኣሎ፣ ንዑ ናባይ ይብለኩም ኣሎ። ብሩኻት፣ ኣምላኽ ግዜ ይህበና ኣሎ። ነቲ ግዜ ንጠቀመሉ እስከ። ቃል ኣምላኽ እንታይ ይብል? እንተ ደኣ ንስሓ ኣቲናሲ፣ እንድሕር ተናዚዝና፣ ኣምላኽ ከኣ እሙን እዩ፣ ክምሕረና፣ ካብ ኩሉ ሓጢኣትና ከኣ ከናግፈና። ስለዚ እስኪ እቶም ንስሓ ክትኣትዉ ትደልዩ፣ እቶም ጎይታ ይዛረበኒ ኣሎ ሎሚ፣ እዚ መልእኽቲ እዚ ልበይ ተንኪፍዎ ኣሎ፣ እዚ መልእኽቲ እዚ ንዓይ እዩ ትብሉ ዘለኹም ሰባት፣ እስከ ብሓንሳብ ንጸሊ። እቶም ንጎይታ ክትቅበሉ ትደልዩ፣ ምናልባት ባክስላይድ ዝገበርኩም፣ ክርስትያናት ኔርኩም፣ ክርስትና ዝገደፍኩሞ፣ ኣገልገልቲ ኔርኩም፣ ኣገልግሎት ዝገደፍኩሞ፣ ኣመንቲ ኔርኩም፣ እምነት ዝገደፍኩሞ ሰባት እንድሕር ኣለኹም፣ ናብ ጎይታ ተመለሱ። እቶም ንጎይታ ኸኣ ዘይተቐበልኩሞ ሰባት፣ ኣምላኽ ከም ዘሎ ምእማን እዚ እኹል ኣይኮነን። ሰይጣን እውን ኣምላኽ ከም ዘሎ ይኣምን እዩ። ዝደኸምኩም ተለኹም፣ ሎሚ ክንጽሊ ንኣምላኽ ከበርትዓኩም እዩ። ኣምላኽ ከም ዘሎ ምእማን እዚ እኹል ኣይኮነን። ሰይጣን እውን ይኣምን እዩ ኣምላኽ ከም ዘሎ። ቃል ኣምላኽ ግን እንታይ እዩ ዝብለና ዘሎ? ቃል ኣምላኽ ዝብለና ዘሎ፣ ነቶም ብእኡ ዝኣምኑ፣ ነቶም ዝተቐበልዎ፣ ኣብ ልቦም ዝተቐበልዎ፣ ንኣምላኽሲ ክትቅበሎ ኣለካ፣ ኢንቫይት ክትገብሮ ኣለካ፣ ክትዕድሞ ኣለካ ናብ ልብኻ። ምኽንያቱ ኣምላኽ ብዘይ ዕድመ ኣይመጽእን እዩ። ኣምላኽ ነቲ ናትካ ውሳኔ የኽብሮ እዩ። ወላ እቶም ኣምላኽ የለን ኢሎም ዝከራኸሩ ሎሚ፣ ኣምላኽ እኮ ኣይቀተሎምን። ኣምላኽ ክነብሩ ፈቒዱሎም ኣሎ። ግን ይጽበዮም ኣሎ ክመጹ፣ ንዑ ናባይ ይብሎም ኣሎ። ሎሚ ኸኣ ንዓኻትኩም ንዑ ናባይ ይብለኩም ኣሎ ብሩኻት። ንዑ ናብ ጎይታ፣ እቶም ዝደኸምኩም፣ እቶም ብተፈላለየ ሓጢኣት ተታሒዝኩም ዘለኹም፣ እቶም ደኺምኩም ዘለኹም፣ ንዑ እስከ ሎሚ ናብ ጎይታ ንዑ ንጸሊ ብሓንሳብ። ስለዚ እቶም ንመጀመርታ ግዜ ንጎይታ ናብ ልብኹም ኢንቫይት ክትገብሮም ትደልዩ ዘለኹም፣ ምኽንያቱ ብኣምላኽ ትኣምኑ ኢኹም፣ ግን ኢንቪቴሽን የድሊ እዩ። ክንዕድሞ ይግባእ፣ ምኽንያቱ ኣምላኽ ክቡር እዩ። ንኣምላኽ ምስ ንኣምን፣ ክንዕድሞ ከለና ኸኣ እንታይ ይኸውን? የሱስ ክርስቶስ ወዲ ኣምላኽ እዩ። ንየሱስ ክርስቶስ ኣብ ልብና ክንቅበሎ ከለና፣ ኢንቫይት ክንገብሮ ከለና፣ ክንዕድሞ ከለና፣ ኣምላኽ ንዓና ከም ደቁ ገይሩ ይወስደና ማለት እዩ። ደቂ ኣምላኽ ንኸውን ማለት እዩ። ነቶም ዝተቐበልዎ ብሽሙ ዝኣምኑ ኸኣ ደቂ ኣምላኽ ንኽኾኑ መሰል ሃቦም ይብል ቃል ኣምላኽ። እዚኣቶም ከኣ ካብ ስጋ፣ ካብ ደም፣ ካብ ሰብ ዘይኮነሲ ካብ ኣምላኽ ተወሊዶም ይብል። ጎይታ ይባረኽ። ስለዚ ሎሚ እቶም ዘይተወለድኩም ካብ ኣምላኽ፣ እቶም ኣምላኽ ከም ዘሎ ትኣምኑ ግን ኢንቫይት ዘይገበርኩሞ፣ ዘይተቐበልኩሞ እንድሕር ኣለኹም፣ ምሳይ ብሓንሳብ ንጸሊ። ደድሕረይ እዛ ጸሎት እስከ ጸልይዋ፣ ድገምዋ። ልዑል ኣምላኽ፣ የመስግነካ። ስለ ዝሃብካኒ ህይወት፣ ስለ ዝፈጠርካኒ የመስግነካ። የሱስ ክርስቶስ ወዲ ኣምላኽ ከም ዝኾንካ ይኣምን። ናብዛ ዓለም እዚኣ መጺእካ፣ ሳላና ተሳቒኻ፣ ሓጢኣትናን ሕማምናን ናብ ርእስኻ ጌርካ፣ ሳላና ሜትካ፣ ኣብ ሳልሳይ መዓልትኻ ካብ ሞት ተንሳእካ። የሱስ ክርስቶስ፣ ኣነ ይኣምን እየ፣ ግናኸ ኣነ ሓጢኣተኛ እየ። ሓጢኣተይ ይቕረ በለለይ፣ ካብ በደለይ ከኣ ኣናግፈኒ ጎይታ። ኣነ ንዓኻ ይኣምነካ፣ ኣብ ልበይ ከኣ ይዕድመካ ኣለኹ፣ ይቕበለካ ኣለኹ። ልዑል ኣምላኽ፣ ከምቲ ኣነ ዝተቐበልኩኻ፣ ንስኻ ኸኣ ተቐበለኒ። ውላድካ ግበረኒ ጎይታ። መንግስትኻ ወራሲ ግበረኒ። ሓድሽ ልቢ ሃበኒ። ሓድሽ ኣእምሮ ሃበኒ። ሓድሽ መንፈስካ ኣብ ውሽጠይ ግበር። ህይወተይ ለውጦ ጎይታ። ክኽተለካ ክስዕበካ ኸኣ ድልየትን ሓይልን ሃበኒ። ካብ ሎሚ ጀሚሩ የሱስ ክርስቶስ መድሕነይ እዩ። የሱስ ክርስቶስ ጎይታይ እዩ። የሱስ ክርስቶስ ኣምላኸይ እዩ። ዎ ልዑል ኣምላኽ፣ የመስግነካ፣ ጸሎተይ ስለ ዝሰማዕካኒ፣ ካብ ሓጢኣተይ ስለ ዘናገፍካኒ፣ ይቕረ ስለ ዝበልካለይ ጎይታ የመስግነካ። ከም ውላድካ ጌርካ ስለ ዝተቐበልካኒ ኸኣ የመስግነካ። ካብ ሎሚ ጀሚሩ ንስኻ ሰማያዊ ኣቦ ኢኻ፣ ኣነ ኸኣ ውላድካ እየ። የመስግነካ ጎይታ። መንፈስካ ምልኣኒ ጎይታ። ካብ ልበይ ክፈትወካ ኸኣ ፍቕርኻ ኣብ ውሽጠይ ምልኣዮ። ቃልካ ንኸንብብ፣ ክጽሊ፣ ኩሉ ግዜ ምሳኻ ክኸውን ድሌትን ሓይልን ሃበኒ ጎይታ። የሱስ ክርስቶስ፣ የመስግነካ። ተባረኽ ኣምላኸይ። ክብሪ ኩሉ ንዓኻ እዩ ጎይታ። ተመስገን። ብስም የሱስ ክርስቶስ፣ ኣሜን። ሎሚ ንመጀመርታ ግዜ እዚ ጸሎት እንድሕር ጸሊኹም ኮንኩም፣ ንጎይታ እንድሕር ኢንቫይት ጌርኩሞ ኮንኩም ኣብ ህይወትኩም፣ ሎሚ ኸኣ ንሱ በቲ ቃሉ እሙን ስለ ዝኾነ፣ ንዓኹም ከኣ ከም ውላዱ ገይሩ ተቐቢሉኩም ኣሎ እሞ፣ ኮንግራጁሌሽን። እስከ ዕምባባ ንሃቦም ነዞም ብሩኻት ጎይታ ተቐቢሎም ዘለዉ። እስከ ሎሚ ንጎይታ ተቐቢለ፣ ካብ ድኻመይ ንስሓ ኣትየ፣ ካብ ሓጢኣተይ ንስሓ ኣትየ፣ ጎይታ ተቐቢለ ትብሉ እንድሕር ኣለኹም፣ እዚ ኩሉ ዕምባባ ንዓኹም እዩ ብሩኻት። ኣምላኽ ከኣ ኣብ ሰማያዊ ገዛ ካብዚ ዝበለጸ ዕምባባታት ከመይ ዝመሰለ ድራር እገብር ኣሎ፣ ከመይ ዝመሰለ፣ ጎይታ ይባረኽ። ሓጎስ ኣምላኽ ውሳኔ የብሉን ሎሚ። ሓጎስ ኣምላኽ ሎሚ ዝበለጸ እዩ። ምኽንያቱ እቶም ጠፊኦም ዝነበሩ ደቁ፣ እቶም መይቶም ዝነበሩ ደቁ ተሲኦም፣ እቶም ጠፊኦም ዝነበሩ ተረኺቦምሉ ሎሚ። ከምቲ ንወዱ እንዳጎየ ከይዱ ተቐበሎ፣ ዝሓቖፎ፣ ዝሰዓሞ፣ ሓድሽ ክዳን ክደንዎ ዝበለ፣ እስከ ወርቂ ግበርሉ ኣብ ኢዱ ዝበለ፣ እስከ ዝበለጸ ብዕራይ ሕረዱ እሞ ክንሕጎስ ኢና፣ ደስ ይበልና ዝበለ፣ ሎሚ ኸኣ ከምኡ ኣምላኽ ኣብ ሰማይ ሓጎስ ይገብር ኣሎ። እቲ ሓጎስ ካብ ላዕሊ ሰማይ ከኣ ኣብ ልብኹም ይመጽእ ኣሎ። ጎይታ ይባርኽኩም። እቶም ዕምባባ ትዕድሉ ዘለኹም እውን ሓጎስ ኣምላኽ ተቐበሉ። ጎይታ ይባርኽኩም። ተባረኹ ብሩኻት። ሳላ ጸሎትኩም ከኣ ጎይታ ይባርኽኩም። ተባረኹ። ምኽንያቱ ጸሎት ኣማናይሲ ዓቢ ነገር ትገብር እያ ይብል ቃል ኣምላኽ። ሕጂ ከኣ ክጽሊ ዝደሊ፣ ነቶም ከምዚ ከማይ ድራግ ኣዲክትድ ዝነበርኩም፣ ከምዚ ኸማይ ሽጋራ ትሰትዩ ዝነበርኩም፣ ከምዚ ኸማይ መስተ ትሰትዩ ዝነበርኩም ሰባት እስከ እንድሕር ኣለኹም፣ ኣምላኽ ናይ ብሓቂ ካብዚ ነገር እዚ ከናግፈኒ ይደሊ እየ፣ ካብዚ ነገር እዚ ኣምላኽ ሓራ ከውፅኣኒ ይደሊ ትብሉ እንድሕር ኣለኹም፣ እስከ እቲ ዕምባባ ሕጂ ኣብዚ ንወድኣዮ እሞ ብሩኻት። እስኪ እዞም ኣሕዋትናን ኣሓትናን ሓደ ሓደ ግበሩ። ከምዚ ዓይነት ሰባት እንድሕር ኣለኹም፣ ድራግ ኣዲክትድ ዝኾንኩም እንድሕር ኣለኹም፣ እንድሕር፣ እሺ፣ ሰለስተ ሰለስተ ግበሩ፣ ሰለስተ ሰለስተ ግበሩ ብለን ንበሃል ኣለና። እንድሕር ድራግ ዘሸግረኩም ኣለኹም፣ ሽጋራ፣ መስተ፣ ዝሙት፣ ዝኾነ ይኹን ሓጢኣት እንድሕር ብሓይሊ ሒዝኩም ኣሎ፣ እንድሕር በይንኹም ትቃለሱ ነርኩምን ነፃ ክትወፁ ዘይከኣልኩምን፣ የሱስ ክርስቶስ ነቶም ተኣስሩ ነፃ ከውፅእ መፂአ ኣለኹ ስለ ዝበለ፣ እስከ ሰለስተ ሰለስተ ግበሩ እሞ ክንጽሊ፣ እንድሕር ከምዚ ሰባት እንድሕር ኣለኹም። ጎይታ እሙን እዩ ብሩኻት። ኦኬ፣ ጎይታ ይባርኽኩም። ጎይታ ይባርኽኩም። እስከ እንድሕር ኣለኹም፣ እንደገና ሰለስተ ሰለስተ ግበሩ። ነፃ ክወፅእ ዝደሊ ሰብ፣ ነፃ ክወፅእ ዝደሊ ሰብ ጎይታ ነፃ ይውፅእ እዩ። ወዲ ኣምላኽ የሱስ ክርስቶስ ናብዛ ዓለም ዝመፀ ናይ ሰይጣን ስራሕ ከፍርስ እዩ መፂኡ። ነቶም ተኣስሩ ነፃ ከውፅእ እዩ መፂኡ። ስለዚ እንድሕር ኣለኹም ካልኦት ከዓ እንደገና ሰለስተ ሰለስተ ግበሩ። ጎይታ ይባርክኩም። ኦኬ፣ ንሰብኣየ ጸልዩሉ ትብሉ ዘለኹም ከዓ ሕራይ ክንጽሊና፣ ክንጽሊና። ጎይታ ይባረኽ። ኦኬ፣ ክንጽሊና። ኣምላኽ ይመስገን። እንድሕር ኣብዛ ሩም ግን ኣለኹም ኮይንኩም፣ ውልቀ ሰባት እንድሕር መስተ፣ ሽጋራ፣ ድራግ፣ ዝተፈላለየ ማእሰርቲ እንድሕር ኣለኩም ኮይኑ፣ ሎሚ ጎይታ ነፃ ከውፅኣኩም እዩ። ጎይታ ይባረኽ። ሃሌሉያ። እሞ ብሩኻት፣ ብሓንሳብ ንጸሊ እስኪ፣ ነዞም ኣሕዋትናን ኣሓትናን ንጸልየሎም። ምኽንያቱ ክልተ ወይ ሰለስተ ብሓንሳብ ተሰማሚዕና ክንጽሊ ከለና፣ ዝለመናዮ፣ ዝሓተትናዮ ዘበለ ኩሉ ነገር ኣምላኽ ስለ ዝህበና ንጸሊ። ኣምላኽ ይመስገን። ቅዱስ ኣምላኽ ነመስግነካ፣ ብሩኽ ኣምላኽና ነመስግነካ። የሱስ ክርስቶስ ነፃ ከተውፅእ ዝመጻእካ ጎይታ፣ ጎይታ ሓይሊ፣ ጎይታ ፍቕሪ፣ ጎይታ ሰላም፣ ጎይታ ናጽነት፣ ነመስግነካ የሱስ። ናይ ሰይጣን ስራሕ ከተፍርስ ስለ ዝመጻእካ ናብዚ ዓለም ነመስግነካ ጎይታ። ኣብ ጸልማት ብርሃን ከተምጽእ ስለ ዝመጻእካ ጎይታ ነመስግነካ። ጎይታ ነመስግነካ ኸዓ ነዞም ኣሕዋትና ንሓትና ንጽለና ሕጂ። እቶም ብሽጋራ፣ ብመስተ፣ ብናርኮቲክስ፣ ብዝሙት፣ ብስርቂ፣ ብሓሶት፣ ብዝተፈላለየ ሓጢኣት ተኣሲሮም ዘለዉ ሎሚ ክፍትሑ ብስም የሱስ ክርስቶስ እጽሊ ኣለኹ። ብስም የሱስ ክርስቶስ ሰይጣን፣ ኣጋንንቲ፣ ርኹሳን መናፍስቲ ብስም የሱስ ክርስቶስ ይኣስር ኣለኹ። ምኽንያቱ ኣብ ምድሪ ዝኣሰርናዮ ዘበለ ኩሉ ኣብ ሰማይ ተኣስረ እዩ። ኣብ ምድሪ ዝፈታሕናዮ ኩሉ ኸዓ ኣብ ሰማይ ዝተፈትሐ እዩ ተባሂሉ ተጻሒፉ እዩ እሞ፣ ንሰይጣን ከዓ ተቃወምዎ ካባኹም ክሃድም እዩ ተባሂሉ ተጻሒፉ ኣሎ። ብስም የሱስ ክርስቶስ ንሰይጣን እቃወም ኣለኹ። ብስም የሱስ ክርስቶስ ንኣጋንንቲ ኩሎም ይቃወም ኣለኹ። ነዞም ኣሕዋተይን ኣሓተይን ብተፈላለየ መገዲ፣ ብሽጋራ፣ ብመስተ፣ ብናርኮቲክስ፣ ብተፈላለየ ሓጢኣት ሒዝኩም ዘለኹም ክፉኣት መናፍስቲ፣ ደም የሱስ ክርስቶስ ኣብ ርእሴኹም ይእውጅ ኣለኹ። ደም የሱስ ክርስቶስ ብደሙን ብምስክርነቶም ስዒሮም ተባሂሉ ተጻሒፉ እዩ እሞ፣ ደም የሱስ ክርስቶስ ኣብ ርእሲ ሰይጣን ይፍሰስ። ደም የሱስ ክርስቶስ ኣብ ርእሲ ኩሎም እዚኦም ኣጋንንቲ ይፍሰስ። ብስም የሱስ ክርስቶስ ይደምሰስ ስርሖም ኩሉ ዘበለ፣ ዝሰርሕዎ፣ ዝኣሰርዎ ሰንሰለት ኩሉ ይበጣጠስ ብስም የሱስ ክርስቶስ። ሓይሊ መንፈስ ቅዱስ ይውረድ ኣብዞም ኩሎም ኣሕዋተይን ኣሓተይን። ሓይሊ ቃል ኣምላኽ ይውፃእ ብስም የሱስ ክርስቶስ ስም። ብርሃን ይምጻእ ኣብ ህይወቶም፣ ብርሃን ይምጻእ፣ ፈውሲ ይምጻእ ብስም የሱስ ክርስቶስ። ነጻነት ይምጻእ፣ ፍሪደም ይምጻእ ብስም የሱስ ክርስቶስ። ይቀየር ህይወቶም ንዘለኣለም ብስም የሱስ ክርስቶስ። ብሩኻት ኣሕዋተይን ኣሓተይን፣ ሕጂ በብድሕረይ እዚ ጸሎት እዚ ጸልዩ፣ ድገሙ። ናትኩም ውሳኔ ኸዓ ኣድላይ ስለ ዝኾነ፣ ብኣፍኩም ከዓ ክትዛረብዎ ናይ ግድን ስለ ዝኾነ። ልዑል ኣምላኽ፣ ደድሕረይ ድገምዎ እዚ ጸሎት እዚ። ልዑል ኣምላኽ፣ ኣነ ሓጢኣተይ ይርድኣኒ ኣሎ። ብሽጋራ፣ ብመስተ፣ ብናርኮቲክ፣ ብዝሙት፣ ብስርቂ፣ ብሓሶት ተታሒዘ ከም ዝነበርኩ ይርድኣኒ ኣሎ። ሎሚ ግን ውሳኔ ይውስን ኣለኹ። ብድሕሪ ሕጂ ሽጋራ ኣይሰትን እየ። ድሕሪ ሕጂ መስተ ኣይሰትን እየ። ድሕሪ ሕጂ ናርኮቲክ ኣይወስድን እየ። ድሕሪ ሕጂ ኣይሕሱን እየ። ድሕሪ ሕጂ ኣይሰርቕን እየ። ድሕሪ ሕጂ ኣይዝሙን እየ። እዚ ናተይ ውሳኔ እዩ ዘሎ። ስለዚ ጎይታ የሱስ፣ ሓጢኣተይ ይቕረ በለለይ። ብደምካ ሕጸበኒ ጎይታ። እቲ ባህጊ ናብዘን ሓጢኣታት እዚኣተን ዝነበረኒ ባህገይ ናባኻ ይኹን፣ ናብ ቃልካ ይኹን፣ ናብ ጸሎት ይኹን፣ ናብ ቤተ ክርስቲያን ይኹን፣ ናብ ኣገልግሎት ይኹን፣ ዝኾነ ይኹን ኣዲክሽን ብስም የሱስ ክርስቶስ ካብ ህይወተይ ይውጻእ። ሰይጣን፣ እቃወመካ ኣለኹ ብስም የሱስ ክርስቶስ። ካብ ህይወተይ ረሓቕ። ኣጋንንቲ ኩሎም ብስም የሱስ ክርስቶስ እቃወመኩም ኣለኹ። ረሓቑ ካብ ህይወተይ ብስም የሱስ ክርስቶስ። ስም የሱስ ክርስቶስ ካብ ስም ኩሉ ዝበለጸ እዩ። ብርኪ ዘበለ፣ ሓይሊ ዘበለ፣ ጉልበት ዘበለ ኩሉ ኸዓ ንክርስቶስ ይንብርከኽ ስለ ዝኾነ፣ ብስም የሱስ ክርስቶስ ይኣዘኩም ኣለኹ። ናይ መስተ፣ ናይ ሽጋራ፣ ናይ ዝሙት፣ ናይ ስርቂ፣ ናይ ሓሶት፣ ናይ ድራግ መናፍስቲ ብስም የሱስ ክርስቶስ ረሓቑ ካባይ። ካብ ህይወተይ ረሓቑ፣ ካብ ቤተሰበይ ረሓቑ፣ ካብ ኣገልግሎተይ ረሓቑ ብስም የሱስ ክርስቶስ። የሱስ ክርስቶስ፣ እቲ ድራግ ዝነበሮ ቦታ ኣብ ልበይ፣ እቲ ሽጋራ ሒዝዎ ዝነበረ ቦታ ኣብ ልበይ፣ እቲ መስተ ሒዝዎ ዝነበረ ቦታ ኣብ ልበይ፣ እቲ ዝሙት ሒዝዎ ዝነበረ ቦታ ኣብ ልበይ፣ እቲ ስርቂ ሒዝዎ ዝነበረ ቦታ ኣብ ልበይ ንስኻ ምልኣዮ። ብመንፈስካ ምልኣዮ ጎይታ። ብፍቕርኻ ምልኣዮ ጎይታ። ብቓልካ ምልኣዮ ጎይታ። ህይወተይ ንዓኻ ይህብ ኣለኹ። ናብ ቅኑዕ መገዲ ንስኻ ምርሓኒ። መንፈስካ ኣብ ውሽጠይ ምልኣኒ ጎይታ። ካብ ሎሚ ጀሚሩ ቃልካ ክሰምዕ እየ። መገድኻ ኸይድ እየ። ንዓኻ ክእዘዝ እየ ጎይታ። ኣብ ቅድሜኻ ይንብርካኽ ኣለኹ የሱስ። ኢድካ ኣብ ርእሰይ ኣንብር ጎይታ፣ ባርኸኒ። ካብ ክፍኣት ዘበለ ኩሉ ሓልወኒ ጎይታ። ናብ ቅኑዕ መገድኻ ምርሓኒ። ካብ ሎሚ ጀሚሩ የሱስ ንስኻ መገደይ ኢኻ። ንስኻ ሓቀይ ኢኻ ጎይታ። ንስኻ ህይወተይ ኢኻ። ተባረኽ የሱስ። የመስግነካ ጎይታ። ብእምነት ከኣ ነጻ ምዃነይ ይእውጅ ኣለኹ። ብእምነት ከኣ ፈውሰይ ይቕበል ኣለኹ። ብእምነት ነጻነተይ ይቕበል ኣለኹ። ካብ ሎሚ ጀሚሩ ሽጋራ ክርኢ ኣይደልን እየ፣ መስተ ክርኢ ኣይደልን እየ፣ ናርኮቲክ ክርኢ ኣይደልን እየ፣ ዝሙት ክገብር ኣይደልን እየ፣ ኣይሰርቕን እየ። ካብ ሎሚ ጀሚሩ፣ ካብ ሎሚ ጀሚሩ ቃል ኣምላኽ ከንብብ እየ፣ ክጽሊ እየ፣ በረኸት ኣምላኽ ክቕበል እየ። ኣነ ወዲ ኣምላኽ እየ፣ ጓል ኣምላኽ እየ፣ ኣነ ምስ ኣምላኽ እየ። ኣምላኸይን መድሕነይን የመስግነካ፣ ሳላ ዝገበርካለይ ሰናይ ነገር፣ ሳላ እቲ ዘለኣለማዊ ፍቕርኻ ጎይታ የመስግነካ። ተባረኽ የሱስ ክርስቶስ፣ መድሕነይን ኣምላኸይን ሓላየይን ሓወይን ኢኻ እሞ ተባረኽ፣ የመስግነካ። ብስም የሱስ ክርስቶስ። እቶም ኩሎም ድጸለኹም ምሳይ ኣሜን በሉ ብሩኻት። እቶም ኩሎም ብሓንሳብ ድጸለኹም ከኣ እልል በሉ እስከ ብሩኻት። እልል በሉ ስገዱለት ይብል ቃል ኣምላኽ። ጎይታ ይባረኽ። ተባረኹ፣ ጎይታ ይባርኽኩም። እቶም ጎይታ ዝተቐበልኩም ሎሚ ኸኣ፣ እቶም ነጻ ድወጻእኩም፣ ብድሕሪ ሕጂ ምስቲ ሓጢኣት ኣይትቃለሱ። ንኣብነት ኣብ ጸላም ዝኾነ ክፍሊ ክትኣትዉ ከለኹም፣ መንዲል ወይ ከዓ ሽጎማኖ ሒዝኩም ምስቲ ጸልማት ኣይትቃለሱን ኢኹም። እቲ ጸልማት መታን ክቕንጠጥ ክሃድም። ግን እንታይ ኢና ንገብር? ነታ ልቺ ንውልዓ፣ መብራህቲ ንውልዓ። እቲ መብራህቲ ክበርህ ከሎ እቲ ጸልማት ባዕሉ እዩ ድኸይድ፣ ባዕሉ እዩ ድቕንጠጥ ብሩኻት። ስለዚ ኣሜን፣ ብርሃን ዝሃብካና ጎይታ ይባርኽካ። ስለዚ ምስ ናይ ሓጢኣት ነገር ኣይትሕሰቡ። ናይ ሽጋራ ነገር፣ ናይ መስተ ነገር፣ ናይ ዝሙት ነገር፣ ናይ ሓጢኣት ነገር ኣይትሕሰቡ። ክትሓስቡ ዝግብኣኩም ናይ ቃል ኣምላኽ ነገር፣ ናይ ኣምላኽ ነገር እዩ። የሱስ ክርስቶስ ኣነ ብርሃን እየ ስለ ዝበለ ብዛዕባ ክርስቶስ ሕሰቡ። ቃል ክርስቶስ ኣንብቡ። ንክርስቶስ ጸልዩ። ሽዑ እቲ ብርሃን ክበርህ ከሎ እቲ ጸልማት ቦታ ኣይህልዎን እዩ። እቲ ጸልማት ባዕሉ እዩ ድሃድም። ብርሃንሲ ኣብ ጸልማት ይበርህ፣ ጸልማት ከኣ ኣይክዕብልሎን ይብል ቃል ኣምላኽ። ተባረኹ ብሩኻት፣ ጎይታ ይባርኽኩም። በዛ ምስክርነተይ ኣገልጊለኩም እንድሕር ኮይነ፣ ጎይታ ባሪኹኩም እንድሕር ኮይኑ፣ ኣነ ብጣዕሚ ደስ ይብለኒ። ንዓይ ከኣ እዛ ግዜ ስለ ዝሃብኩምኒ፣ ነቲ ኣምላኽ ዝሃብክዎ ፕሮሚስ ኣብታ ሆስፒታል ደቂሰ ከለኹ ጎይታ ዝሃብክዎ ፕሮሚስ ክፍጽም ከኣ ስለ ዝረዳእኩምኒ ጎይታ ይባርኽኩም። ተባረኹ። ኣብዚኣ ይውድእ። ዝቕጽል ዘሎ ሰሙን ግዜ እንድሕር ኣሎ ኮይኑ፣ ሓበሬታ ሃቡኒ። ብዙሕ ምስክርነት ስለ ዘለኒ ከካፍለኩም ሬዲ እየ። የቐንየለይ ብሩኻት፣ ተባረኹ። ማዕበል ተተላዕለ ሓሳበይ ከዝብል ካብ ተስፋታተይ ሓሊፉ ዝርኢ እምነት እዩ ዘሎ ውሽጠይ። ኣይሓምዩ ኣይመስሎ ኩነታተይ ሪኤ ኣይብርርን። ክሳዕ ሎሚ ሓፈርኩን ንዘለኣለም ኣይሓፍርን። ይኣምኖ ንኣምላኸይ ይኣምኖ፣ ይኣምኖ ንየሱሰይ ይኣምኖ። ልበይ ኣውዲቐ እጽግዖ፣ ልበይ ኣውዲቐ እውከሎ። ልበይ ኣውዲቐ እጽግዖ፣ ልበይ